ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኣብዚ ቦታ ኢየሱስ ጎይታ እዩ። ኣብ ሰማያትና ኢየሱስ ጎይታ እዩ። ኣብ ህይወትና ኢየሱስ ጎይታ እዩ። ኣብዛ ከተማ ኢየሱስ ጎይታ እዩ። ኣብዛ ምድሪ ኢየሱስ ጎይታ እዩ። ብዘይክኡ ጎይታ የለን። ሃሌሉያ። ብዘይክኡ ንጉስ የለን። ሃሌሉያ። ንፈልጦ ኣምላኽ፣ ነምልኾ ኣምላኽ የለን። ሃሌሉያ። ኢየሱስ ወዲ ኣምላኽ ግን ንሱ በይኑ ህያው እዩ። ሃሌሉያ። ንዑ ኢና ነምልኽ። ሃሌሉያ። ንዑ ንበይኑ ንሰግድ። ሃሌሉያ። ንዑ ንበይኑ ንንብርከኽ። ሃሌሉያ። ሃሌሉያ። ጎይታ ተመስገን። ጎይታ ንባርኸካ ኣለና። ሃሌሉያ። ንባርኸካ ኣለና መንፈስ ቅዱስ። ናይዛ መዓልቲ ሰባት ስለ ዝገበርካና ጎይታ፣ ካብ ዝደቀስናዮ ኣተሲእኻ ናብ ቤትካ ኣእጋርና ስለ ዘምራሕካ ንባርኸካ ኣለና። እግዚኣብሔር ኣይብሓይልናን ኣይብክእለትናን ጎይታ፣ ኩሉ ካብ መንፈስካ እሞ ንባርኸካ ኣለና። እግዚኣብሔር ኣምላኸይ፣ ብዘይ ብኣኻ ወላ ሓደ የብልናን። ንስኻ ህይወትና፣ ንስኻ ትምክሕትና፣ ንስኻ መድሓኒና፣ ንስኻ ኣቦና፣ ንስኻ ኩሉ ህይወትና ጎይታ። ንባርኸካ ኣለና። ብዘይ ብኣኻ ኣምላኽ የለን፣ ብዘይ ብኣኻ ንጉስ የለን። ኣቦ፣ እዚ ፈቲና ነቕርበልካ መስዋዕቲ ምስጋና ሎማዓንቲ ተቐበሎ ንብለካ ኣለና። ሃሌሉያ። እዚ ማለትና ኮይኑ ንስዋኣልካ ዘለና። ሃሌሉያ። ምስጋና ኣብ ቅድሜኻ ብሁግ ይኹን ጎይታ። ጎይታ፣ ሃሌሉያ። ተመስገን፣ ተመስገን። ንባርኸካ ኣለና። ኣብ ቤትካ ስለ ዘለና ንባርኸካ ኣለና። ኣብ ቤትካ ምህላውና እግዚኣብሔር ኣቦ ዕሽሽ ኣይንብሎን ኢና። ብዕድልና ንሕጎስ፣ ብዕጫና ንሕጎስ ኣለና ጎይታ። ሃሌሉያ። ናትካ ብምዃንና ደስ ዝብለና ኣሎ የሱስ። ኣብ ጸጽባሕ ናትካ ብምዃንና፣ ሃሌሉያ፣ ደስ ዝብለና ጎይታ። ንስኻ ጎይታና ብምግባርና ንዓኻ ንሕጎስ ጎይታ። ሃሌሉያ። ረቤጋን ታራቦሽ ኤሌቤጋን ታራባስ ረቤጋን ቶሮቦሽ ካታራባ ዳዲና ናማሴ ካታራባ ጋንታ ረቤጋን ቶሮቦሽ ኤሌቤጋን ታራማሕ እንዴሌቦሾ። ኢየሱስ ንባርኸካ። ሃሌሉያ። ተመስገን። በዚ ረፍዲ እዚ እግዚኣብሔር ንባርኸካ ኣለና። ኣነን ኣሕዋተይን ተሰማሚዕና እግዚኣብሔር ኣምላኸይ ንባርኸካ፣ ንውድሰካ መጺና ኣለና እግዚኣብሔር ኣቦ። ንዕድመካ ድማ ኣለና። ኣብ ማእከልና ከም ክብሪ ንጉስ ኮንካ ክትመላለስ ንዕድመካ እግዚኣብሔር። ብዘይ ብኣኻ ወላ ሓንቲ ኣይኮንናን ንሕና እሞ እግዚኣብሔር ንስኻ ተሃሊኻዮ ህይወትና ይምቅር፣ ናብራና ይምቅር፣ ጉባኤና ይምቅር። ጎይታ ንዕድመካ ኣለና። ናይ ህይወትና መቐረት የሱስ ንዕድመካ ኣለና። መንፈስ ቅዱስ ንዕድመካ ኣለና። መንፈስ ቅዱስ፣ ሃሌሉያ። ተመላለስ ኣብ ማእኸልና እግዚኣብሔር። መንፈስ ቅዱስ ኣብ ማእኸልና ተመላለስ፣ ተመላለስ። ሃሌሉያ። ህይወትና ብሓቶ፣ እዚ ገዛ ብሓቶ፣ ጎይታ ህይወት ነፍሲ ወከፍና ብሓቶ። እግዚኣብሔር ኣምላኸይ፣ ሃሌሉያ። ንዕድመካ ኣለና። ተዓዲምካ ትመጽእ ኣምላኽ፣ ተጸዊዕካ ትመጽእ ኣምላኽ ኢኻ እሞ ንጽዋዓካ ኣለና። ኣብ ማእከልና ተመላለስ ጎይታ፣ ሃሌሉያ። ንደልየካ ኣለና እታ ጎይታ በጃኻ። ብዘይ ብኣኻ ወላ ሓደ የብልናን እግዚኣብሔር። ብዘይ ብኣኻ በቃ ኮንቱታት ኢና ጎይታ። ንስኻ ግን መቐረት ህይወትና፣ ምንባርና ተጥዕም፣ ህይወትና ተጥዕም፣ ሰላምና ዝኾንካ፣ ከውሕና ዝኾንካ፣ ንጉስ መስፍን ሰላም፣ ኣቦ ዘለዓለም፣ ግሩም መካር፣ ንዕድመካ ኣለና ኣብዚ ጉባኤና። ተድልየና ኢኻ መንፈስ ቅዱስ፣ ሃሌሉያ። ካብ ማንም ግዜ ንላዕሊ ንደልየካ ኣለና ጎይታ። ህላውነትካ ንጸምኦ ኣለና መንፈስ ቅዱስ። ናትካ ምትንካፍ ንደሊ ኣለና መንፈስ ቅዱስ። ናትካ ምብጻሕ ንደሊ ኣለና። ሃሌሉያ ኣሕዋተይ። ሃሌሉያ። ንጸሊ በቃ፣ ደልየካ እየ መንፈስ ቅዱስ ንበሎ ኣሕዋተይ። ሃሌሉያ። ሎማዓንቲ ኸዓ ንዓይ ዝኸውን ነገር ኣለካ እግዚኣብሔር። ንዓይ ዝኸውን ሓድሽ ነገር ኣለካ እሞ ጎይታ፣ እደልየካ ኣለኹ ንበሎ። እደልየካ ኣለኹ። ሎማዓንቲ ምትንካፍ ይኹነለይ ጎይታ። ሃሌሉያ። ኣብ ጸጽባሕ ሓድሽ ኢኻ ጎይታ። ኣብ ጸጽባሕ ሓድሽ ስለ ዝኾንካ ሎሚ እውን ሓድሽ ነገር ሒዝካለይ ኣለኻ ሎሚ እሞ ጎይታ፣ እጸባበየካ ኣለኹ። ሃሌሉያ። ልበይ ከፊተ እደልየካ ኣለኹ፣ እጽበየካ ኣለኹ ጎይታ በሎ። ልበይ ከፊተ እደልየካ ኣለኹ። ኢራብ ናብ ዓይን ማይ ከም ትናፍቕ ጎይታ፣ ኣነ ኸኣ እናፍቐካ ኣለኹ በሎ። ሃሌሉያ። እናፍቐካ ኣለኹ የሱስ በሎ። ሃሌሉያ። ናፍቐካ ኣለና ጎይታ፣ ንደልየካ ኣለና ጎይታ። ተራኸበና ሎማዓንቲ። ኣብ ጸሎት ተንክፈና፣ ኣብ ኣምልኾ ተንክፈና፣ ኣብ ቃል ኣምላኽ ተንክፈና እግዚኣብሔር። ንሕድሕድና ኣብዚ ምህላውና እግዚኣብሔር ተንክፈና። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን ኢልካ፣ ኣብኡስ በረኸትን ህይወትን ኣዚዘ ኣለኹ ኢልካ ኢኻ እግዚኣብሔር። እቲ ሎማዓንቲ ዘዳላኸልና ህይወት በረኸት ሎማዓንቲ እግዚኣብሔር ምስኡ ምጉናፍ ክኾነልና ንጸሊ ኣለና። እቲ ህይወትን እቲ በረኸትን ሎማዓንቲ ዘዳለኸልና ጎይታ ንዕኡ ረኺብናዮ ክንከይድ ንደሊ ኣለና። ሃሌሉያ። ሰማያትና ይከፈት። ሃሌሉያ። ኣየራትና ይከፈት። ሃሌሉያ። ሰማያትና ብመንፈስ ኣምላኽ ይፅረ። ሃሌሉያ። ኣየራትና ብመንፈስ ኣምላኽ ይፅረ ጎይታ። ሃሌሉያ። ሬቤጋንቶ ሮቦሽ ኤሌቤጋንታ ራቦሽ ኤሌቤጋንታ። ሰማያትና ብሽም የሱስ ይፅረ። ሰማያቱ ብመንፈሱ ይፀሪ። ኢዱ ድማ ነቲ በራሪ ገበል ወግአቶ ተፃሒፉ እዩ። ሰማያትና ዝዓፁ፣ ሰማያትና ዝልኩት መንፈስ በኢየሱስ ስም ኢድ እግዚኣብሔር ትውጋእኻ። በኢየሱስ ስም ኢድ እግዚኣብሔር ትውጋእኻ። በኢየሱስ ስም ሰማያትና ይከፈት፣ ኣየራትና ይከፈት፣ በረኸትና ይከፈት፣ በረኸትና ይለቐቕ ንብል ኣለና ጎይታ። በኢየሱስ ስም ኣየራት ነፍሲ ወከፍና ይከፈት፣ ሰማያት ነፍሲ ወከፍና ይከፈት፣ ይከፈት። ኢድካ ድማ ነቲ በራሪ ገበል ትውጋእዮ። ኢድካ ድማ ነቲ በራሪ ገበል ትውጋእዮ ብሽም የሱስ ክርስቶስ። ዝቃወመና ዘበለ በዚ ንግሆ እዚ፣ በዚ መዓልቲ እዚ ጎይታ ነዚ ጉባኤ እዚ ዝፃረር ዘበለ፣ ሕብረት ዘይደሊ፣ ሓቀኛ ሕብረት ዘይደሊ ኣቦ፣ ከይንባረኽ ከይንትንከፍ ሎማዓንቲ ዝቃወም ዘበለ፣ ዝፃረር ዘበለ ሓይሊ ኩሉ ንቃወሞ ኣለና። በጌታ በኢየሱስ ስም ንፃረሮ ኣለና። ጎይታ ሎማዓንቲ ፍጹም ምትንካፍ ተተንኪፍና ክንወፅእ እፅሊ ኣለኹ። ፍጹም ምትንካፍ እግዚኣብሔር ኣምላኸይ ብሽም የሱስ እቲ ንዓና ሎማዓንቲ ዘዳለኸዮ ህይወትን በረኸትን ኣብኡ ኣዚዘ ኣለኹ ኢልካ ኢኻ እሞ ጎይታ ሎማዓንቲ ምትንካፍ ክኾነልና እፅሊ ኣለኹ። ኩሉ ስውር ምኽሪ ጸልማት ብስም የሱስ ነፍርሶ ኣለና። ንዓና ክወግኡ ተሰርሐ ኣፅዋር ኩሉ ዘይጠቅም ይኹን እብል ኣለኹ ጎይታ። ንህይወትና፣ ነዚ ጉባኤ፣ ነዚ ሕብረት ዝቃወም ዘበለ፣ ሕብረትና ዘይደሊ፣ ሓድነትና ዘይደሊ፣ በረኸትና ዘይደሊ፣ ናትና ምቕባእ፣ ናትና ምውፃእ ዘይደሊ፣ ናትና ምዕባይ ዘይደሊ መንፈስ ብሽም የሱስ ንቃወሞ ኣለና። ንቃወሞ ኣለና በኢየሱስ ስም። ኣብ ህይወትና ስፍራ የብልካን። ኣብዚ ጉባኤና ስፍራ የብልካን። ብሽም የሱስ ንቃወመካ ኣለና። ረሓቕ ብሽም የሱስ ክርስቶስ። ረሓቕ in the name of Jesus። ንኣምላኽ ተገዝእዎ። ንዲያብሎስ ድማ ተቃወሞ፣ እሱ ድማ ካባትኩም ክርሕቕ እዩ ተፃሒፉ እዩ። ብሽም የሱስ ነርሕቐካ ኣለና። በኢየሱስ ስም ነርሕቐካ ኣለና ካብዚ ከባቢ። In the name of Jesus። ራጋንቶ ሮቦሽ ኤሌቤ ጋንታ ራቦሽ ኤሌቤ ጋንታ ራባ ጋንቲ ኣላሞሽ ኤሌቤ ጋንታ ሬቤ ጋንቶ ሮቦሽ ኤሌቤ ጋንታ። ተቃወሙ ኣሕዋተይ። ሃሌሉያ። 24/7 ጸላኢና ኣክቲቭ እዮም ኣሕዋተይ። ንሕና ንድቅስ ንዕርፍ፣ ንሳቶም ግን ኣይድቅሱን እዮም። ንዓና ከዳኽሙ፣ ንዓና ከጨንቑ፣ ንዓና ከውድቑ ብጣዕሚ በቃ 24/7 በቃ ኣክቲቭ እዮም። ሃሌሉያ። ንሕና ግና ሃሌሉያ ጎይታ ሒዝና ቀሲና ንነብር። ሃሌሉያ። ስለዚ ንቃወመካ ኣለና፣ ንጻረረካ ኣለና በኢየሱስ ስም። ናይ ኣምላኽ ክብሪ ዘይደሊ መንፈስ በኢየሱስ ስም ካብ ከባቢና ነርሕቐካ ኣለና። ራቦሽ ኤሌቤ ጋንታ ራቦሽ የካትያ ራማንቶ ሎቦሽ ኤሌቤ ጋንታ ሬቤ ጋንቶ ሮቦ ጎንቶ ሮቦሽ ኤሌቤ ጋንታ ራቦሽ ኤሌቤ ጋንታ። In the mighty name of Jesus, in the mighty name of Jesus። ሪሞስ ሮቦሽ ኤሌቤ ጋንታ። እቲ ንህዝብኻ ክቃወም ተሰርሐ ኣፅዋር ኩሉ ዘይጠቅም ይኹን ንብል ኣለና። ሃሌሉያ። ዘይጠቅም ይኹን ንብል ኣለኹ። ሃሌሉያ። ድንዛዘ፣ ብዕዛዘ፣ ድኻም፣ ምስልቻው፣ ሕማም ኩሉ ንቃወሞ ኣለና። ካብ ህይወተይ፣ ካብ ህይወት ኣሕዋተይ በኢየሱስ ስም ንቃወሞ ኣለና። ንቃወሞ ኣለና። ሰማያትና ይከፈት፣ ኣየራትና ይከፈት በኢየሱስ ስም። በራሪ ገበል ኢድካ ትውጋእዮ፣ ኢድካ ትውጋእዮ በኢየሱስ ስም። ማሕንዳላቦሽ ኤሌቤ ጋንታ ሬጋንቶ ሮባግ። ኣፅዋር ውግእና ኣብ ቅድሚ ኣምላኽ ንፍራህ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ተጻሒፉ እዩ። ጽኑዕ ዕርዲ ዘበለ ንቃወመካ ኣለና። ሰማያትና ዝለከትካ መንፈስ ንቃወመካ ኣለና። ሬቦጎንቶሽ ኤሌቤ ጋንቲ ያራ ማሕንደሌባ ጋንታ። ሰማያት ይፍኮስ፣ ኣየራትና ይፍኮስ ብሽም የሱስ ክርስቶስ። ይከፈት፣ ይከፈት። ንከፍቶ ኣለና በኢየሱስ ስም። ኣብ ዝፈታሕከዮ ኣብ ሰማይ ፍቱሕ ኢልካና ኢኻ እግዚኣብሔር። ምስ ቃልካ ተሰማሚዕና ንጽሊ ኣለና። ሰማያትና ይፈታሕ ንብል ኣለና። ኣየራትና ይፍታሕ ንብል ኣለና። ይፈታሕ፣ በረኸትና ይፈታሕ፣ ፈውስና ይፈታሕ፣ ጸጋታትና ይፈታሕ። ሓይሊ ይኹን ሎማዓንቲ እግዚኣብሔር፣ ምትንካፍ ይኹን እግዚኣብሔር ኣቦ። ሃሌሉያ። ራቦሽ ኤካታራ መንዶሎቦሽ ኤሌቤ ጋንቲ ያራባ ጋንታ ራባ ጋንቲ ያራባ ጋንታ ማሕንደሌ ቦጎንቶ ሮቦሽ ኤሌቤ ጋንታ ራቦሽ ኤሌቤ ጋንታ። ሃሌሉያ። እቲ ንዓኻ ወግኡ ተሰርሐ ኣፅዋር ኩሉ ኣይክጠቅም ተጻሒፉ እግዚኣብሔር። በኢየሱስ ስም ናብ ህዝቢ ኣምላኽ፣ ናብ ጉባኤና ዝለኣኽ ዘበለ ኩሉ ኣፅዋር ጸልማት ብሽም የሱስ ዘይጠቅም ይኹን ንብል ኣለና። ብሽም የሱስ ዘይጠቅም ይኹን ንብል ኣለና። ምኽርታቶም ኩሉ ይበተን ንብል ኣለና። ምኽሪ ጸላእትና በኢየሱስ ስም ስልጣን ይዘርዘር ንብል ኣለና። ብስልጣን ወዲ ኣምላኽ ንዝርዝሮ ኣለና እግዚኣብሔር። ናብዚ ጉባኤ ዝለኣኽ ዘበለ፣ ናብ ህዝቢ ኣምላኽ ዝለኣኽ ዘበለ፣ ናብዚ ሕብረት ዝለኣኽ ዘበለ ሓይሊ ኩሉ ይዘርዘር ንብል ኣለና። በጌታ በኢየሱስ ስም ስልጣን ይዘርዘር ንብል ኣለና። ሃሌሉያ። ሕማም ዘበለ ካብ ኣባይቲ ነፍሲ ወከፍ፣ ሕማም ዘበለ፣ ጭንቀት ዘበለ፣ ስትረስ ዘበለ፣ ዲፕሬሽን ዘበለ ብስልጣን ወዲ ኣምላኽ ንቃወመካ ኣለና። ረሓቕ ንብለካ ኣለና በኢየሱስ ስም። ራጋንቶሽ ኤሌቤጋንታ ራቦሽ ኤሌቤጋንታ ሪቦጎንቶሽ ኤሌቤጋንቲ ያራማስ ኤላቦጎንቶ ሮቦጎንቶ ሪማሕንዳ ሪሞንቶ ሪቦጎንቶ ብሽም የሱስ ክርስቶስ። ሃሌሉያ። ሪማ ካቲያ ራባጋንታ ሬቤጋንቶ ሮቦሽ ኤሌቤጋንታ ሪቦጎንቶ ረባጋንታ ራባጋንታ ሪሞሽ ኤሌቤጋንታ ሪቦዶዲ ኣናናማሳ ሬቤ ባባባባባባባባባባ ሪሞሶ። ንዓኻ ዘየኽብር ዘበለ ኩሉ ንቃወሞ። ክብርኻ ዝሰርቕ፣ ክብርኻ ዝሰርቕ እግዚኣብሔር ብስም የሱስ ኣብ ንሕድሕድና ኣትዩ እግዚኣብሔር ዘባእስ፣ እግዚኣብሔር ዘጋራጩ ዘብል፣ እግዚኣብሔር ኣምላኸይ ቋንቋታትና ዝደባልቕ መንፈስ፣ ቋንቋታትና ዝደባልቕ ሓይሊ ንቃወሞ ኣለና። ብስልጣን ወዲ ኣምላኽ ውፃእ ካብዚ ጉባኤ ንብለካ ኣለና። ኩሉ ናይ ናባና ዝውሮ ዘበለ ፍላፃ ኩሉ ንኣስሮ ኣለና። እግዚኣብሔር ኣምላኸይ ሃሌሉያ። ንቤተይ ኣብዚ ከውሒ እዚ ክስርታ እየ፣ ደጌታት ሲኦል ድማ ኣይክሕይልዋን እዮም ኢልካ ኢኻ እግዚኣብሔር። ክሕይለና ዝመፅእ ሓይሊ በኢየሱስ ስም ንሕይሎ ኣለና። ብክርስቶስ የሱስ ንሕይሎ ኣለና ብኢየሱስ ስም። ኣምላኽ ምሳና ካብ ኮነ መን እዩ ዝቃወመና ንብል ኣለና። ሃሌሉያ። እግዚኣብሔር ምሳና እዩ። ሃሌሉያ። ራቦሽ ኤሌቤጋንታ ሪቦሽ ኤሌቤጋንታ ሪማሳ ካቶሽ ኤሌቤጋንታ። እግዚኣብሔር ኣምላኸይ ስለዚ ኣብ ማእኸልና ክበር ኣቦ፣ ስለዚ ኣብ ማእኸልና ሎሚ ክበር እግዚኣብሔር ኣምላኸይ ኣቦ። ምኽንያት መተኣኻኺባና ስኻ ኢኻ እግዚኣብሔር፣ ናይ ምትእኻብና ምስጢር ስኻ ኢኻ እግዚኣብሔር። ንስምካ ከነኽብር ኢና ዘለና እሞ ጎይታ ከቢር ክብሪ በቃ ዝግባኣካ ክብሪ ውሰድ ሎማዓንቲ፣ ዝግባኣካ ኣድናቖት ውሰድ፣ ዝግባኣካ ስግደት፣ ዝግባኣካ ዕልልታ፣ ዝግባኣካ ኣምልኾ ኩሉ ንዓኻ እግዚኣብሔር። ማንም ከይተጫረተ ንዓኻ ይኹን እግዚኣብሔር፣ ንዓኻ ንበይንኻ ይኹን ጎይታ። ማሕንዴላ ሞሽ ስለ ዝግባኣካ፣ ብቑዕ ስለ ዝኾንካ፣ ነቲ ማሕተም ስለ ዝፈታሕካዮ። ሪሞሽ ኤሌቤጋንታ ሪፓታ ሺካታራባጋንታ። ሃሌሉያ። ስለ ዝግባኣካ ሃሌሉያ። ቅዱስ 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 እግዚኣብሔር ሃሌሉያ ኢሎም ናብ ፍግም ኢሎም ዝሰግዱ፣ ንሕና እውን ንሰግደልካ ጎይታ። ዝስገደካ ስኻ ጥራይ ኢኻ የሱስ። ሎሚ እስኪ ዕበ ጎይታ ማእኸልና ሃሌሉያ። ከም ዝግባእካ እስኪ ዕበ ጎይታ ሃሌሉያ። ማስ ኤሌቤ ጋንታሽ ኤሌቤ ጋንታ ሃሌሉያ። ጎይታ ተመስገን። We love you, Jesus. ሃሌሉያ። ማንዶሎቦሽ ኤሌቤ ጋንታ ሪማንዳላቦሽ ኤሌቤ ጋንታ ማካቲያላ ማንዶሎቦሽ ኤሌቤ ጋንታ ላባሽ ኤሌቤ ጋንታ። ሰይ ጎይታ ተመስገን፣ ተመስገን መንፈስ ቅዱስ። We love you so much, Father God. ሪማ ምስጢር ብህይወት ደው ምባልና ስኻ ኢኻ እግዚኣብሔር። ሃሌሉያ። ሪማስ ኤካ ሽምካ ንባርኾ እግዚኣብሔር፣ ሽምካ ንባርኾ ኣለና። ኣብ ሰማይ ትነብር ኣቦና ሽምካ ይቀደስ ኢልኩም ጸልዩ ኢልካና ጎይታ። ስምካ ንቕድሶ ኣለና በዚ መዓልቲ እዚ፣ በዚ መዓልቲ እዚ ስምካ ንባርኾ ኣለና እግዚኣብሔር። ኣብ ህይወትና ሽምካ ከቢሩ ይረአ እግዚኣብሔር። ኣብ ኣገልግሎትና ሽምካ ከቢሩ ይረአ። ኣብ ሓዳርና ኣብ ደቅና ሽምካ ከቢሩ ይረአ እግዚኣብሔር። ብምልኣት ኣብ ህይወትና ክበር እስከ በሎ ሃሌሉያ። ኣብ ህይወተይ ክበር እስከ በሎ ሃሌሉያ። ኣብ ህይወተይ ክበር በልዮ ኣሕዋተይ ሃሌሉያ። ክበር ብምልኣት ሃሌሉያ። ሪማስ ኤሌቦሽ ኤሌባስ ኤሌቤስ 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 ኢማንታላቦሽ ኤሌቤ ጋንታ ሞሽ ኤሌቤ ጋንታ ራቦ ጎንቶ ሮባ ጋንታ ላባ ጋንታ ላባስ ሪቦ ጎንቶ ሮቦሽ ኤሌቤ ጋንታ ላ። ስምካ ንቕድሶ ኣለና። ኣብ ሰማያት ትነብር ኣቦና ሽምካ ይቀደስ ኢልኩም ጸልሎ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብዛ ምድሪ ይኹን። ናይ ዕለት እንጀራና ጸጽባሕ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልና ሕደገልና ኢሎም። ካብ ክፉእ ኣድሕነና እምበር ኣብ ፈተና ኣይትእትወና ኢሉ። ሃሌሉያ። መንግስትን ሓይልን ዘለኣለም ናትካ እዩ እሞ ኣሜን በሉ ኢሉ። ሃሌሉያ። ሽምካ ንባርኾ ኣለና ጎይታ። ስምካ ንቕድሶ ኣለና። ሃሌሉያ። ሽምካ ንዕብዮ ኣለና። ሽምካ ንዕብዮ ኣለና እግዚኣብሔር። ካብ ኩሉ ስም ዝኸብር ሃሌሉያ። ካብ ኩሉ ስም ዝኸብር ኢየሱስ። ካብ ኩሉ ስም ክብ ዝበለ ስም ዘለካ ኢየሱስ። ካብ ኩሉ ስም ክብ ዝበለ ስም ዘለካ ኢየሱስ ወዲ ኣምላኽ። ቅቡእ ሽም ሃሌሉያ። ሽምካ ቅብኣት ኣለዎ። ሽምካ ሓይሊ ኣለዎ። ሽምካ ንባርኾ ኣለና ኢየሱስ። ፍቓድካ ከምቲ ኣብቲ ሰማይ ከምኡ ድማ ኣብዛ ምድሪ ይኹን ንብል ኣለና። ሃሌሉያ። ሓሳብካ ዘበለ ኣብ ህይወትና ይፈጸም። ጸልዩ ኣሕዋተይ። ፍቓድካ ዘበለ ኣብ ህይወተይ ይፈጸም በልዎ። ሃሌሉያ። ሓሳብካ ዘበለ ኣብ ህይወተይ ይፈጸም በሎ። ኣብ ኣገልግሎተይ፣ ኣብ ናብራይ፣ ኣብ ደቀይ ሓሳብካ ዘበለ ይፈጸም በሎ። ሃሌሉያ። ምኽርኻ ዘበለ ይፈጸም በሎ። ናትካ፣ ናተይ ዘይኮነ ናትካ በሎ። ሃሌሉያ። ናትካ መደብ ዘበለ ኣብ ህይወተይ ይፈጸም። ኣነ ዝሓስበልኩም ሓሳብ እፈልጦ እየ። መፈጸምታን ተስፋን ክህበኩም ሓሳብ ደሓን እምበር ናይ ክፉእ ኣይኮነን ኢሉና ኣሕዋተይ። ሃሌሉያ። ሃሌሉያ፣ ሃሌሉያ። ስለዚ ሓሳብካ ሕሸኒ በሎ። ሃሌሉያ። ብዝወሰደ ይውሰድካ። ሃሌሉያ። ናትካ ፍቓድ ይሕሸኒ ጎይታ በሎ። ሃሌሉያ። ናትካ ምኽሪ ኣብ ህይወተይ ይፈጸም። ሃሌሉያ። ሪማን ታራቦሽ ኤሌቤጋን ታራቦሽ ይፓዳዳ ሪፖዶዲያ ናና ማሲ ፖዶዲያ ዳራቦሽ ኤሌቤጋንታ ማስ ኤሌቦጎን ቶሮቦሻ። እግዚኣብሔር ፍቓድካ ከምቲ ኣብ ሰማይ ከምኡ ድማ ኣብዚ ጉባኤ እዚ ይኹን ንብል ኣለና። እግዚኣብሔር ከምኡ ድማ ኣብ ናብራና ይኹን። እግዚኣብሔር ኣፍቅደሉ። ሃሌሉያ። ከምኡ ኢልካ ተዘይጸሊኻ ሓንቲ ክገብረካ ኣይክእልን እዩ። ፍቓድካ ኣብ ህይወተይ ይፈጸም ተዘይልካ ብፍቓድካ ኢኻ ክትምራሕ፣ ኮለል ክትብል ኢኻ ክትነብር። ሃሌሉያ። ብኮለል ኢኻ ክትወዛ ህይወትካ። ሃሌሉያ። ግና ኸ ፍቓድካ፣ ፍቓደይ ዘይኮነስ ፍቓድካ። ሃሌሉያ። ሓሳበይ ዘይኮነስ ሓሳብካ ጎይታ ኣብ ህይወተይ ይፈጸም በሎ። ሃሌሉያ። ምኽረይ ዘይኮነ ናትካ ምኽሪ፣ ምኽርኻ ኣብ ህይወተይ ይፈጸም ጎይታ። ሃሌሉያ። ሃሌሉያ። እግዚኣብሔር ኣምላኸይ እደልየካ ኣለኹ። ምኽርኻ ዘበለ ኣብ ህይወተይ ይፈጸም። ሃሌሉያ። እግዚኣብሔር ተንብረና ስለ ዘለኻ ተመስገን። እንታይ ኢሉ ሽዑ ኸዓ ናይ ዕለት እንጀራና ኣብ ጸጽባሕ ሃበና ኢሉ። እግዚኣብሔር ተንብረና ስለ ዘለኻ ንባርኸካ ኣለና። ተብልዓና፣ ተስየና፣ ተእትወና፣ ተውፅኣና፣ ደቅና ተዕብየልና ስለ ዘለኻ ንባርኸካ ኣለና። ብኣኻ ንነብርን ንወሳወስን ስለ ዘለና ንባርኸካ ኣለና። ሃሌሉያ። በደሎም ንዝሓደኩምሎም በደልኩም ክሕደገልኩም ኢልካና። ሃሌሉያ። በደል ሓድግ ኣለኹ ሎማዓንቲ እስከ በሎ። ሃሌሉያ። በደል ሓወይ ይሓድግ ኣለኹ፣ በደል ሓፍተይ ይሓድገላ ኣለኹ በሎ። ሃሌሉያ። ሎማዓንቲ ኣሕዋተይ፣ ሃሌሉያ፣ እስከ በዚ ቃል እዚ ንጸሊ። ሃሌሉያ። በደሎም ንዝሓደግኩሎምስ ክሕደገልኩም ኢልና ኣሕዋተይ። ሃሌሉያ። በደል ሓፍተይ ይሓድግ ኣለኹ። ሃሌሉያ። እንታይ ኢሉ ቃል ኣምላኽ? ነቶም ፈጺሙ ብምሉእ ልቦም ናብኡ ኢሉ። ሃሌሉያ። ኣብ ካልኣይ ዜና መዋእልስ እንታይ ኢሉ? ምዕራፍ 16 ጥቕሲ 9 ስጋብ 12፣ ነቶም ፈጺሙ ልቦም ናብኡ ዝጽጋዕ፣ ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ኣዒንቲ እግዚኣብሔር ኢሉ ናብ ዘላ ምድሪ እየን ዝዘራ ኢሉ። ሃሌሉያ። እንታይ ኢሉ? ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ ኣዒንቲ እግዚኣብሔር ናብ ዘላ ምድሪ እየን ዝዘራ ኢሉ። ሃሌሉያ። ርድኣኒ ጎይታ በሎ። ሃሌሉያ። ርድኣኒ ኣብዚ መወዳእታ ዘመን እግዚኣብሔር ኣምላኸይ ከም ቃልካ ህያው ኮይነ ክመላለስ ጎይታ። ሃሌሉያ። እግዚኣብሔር ኣቦ ኣሕዋተይ ንዝሓዝኩምሎም በደል ተለኩም ሕደጉሎም ሎማዓንቲ። ሃሌሉያ። ምሕረት ግበሩ ኣሕዋተይ። ሃሌሉያ። ንዘቐየመኩም ሕደጉ ሎማዓንቲ፣ ምሕረት ግበሩ እስኪ ሎማዓንቲ ኣብዚ ቤት ኣምላኽ፣ ኣብዚ ህላውነት ኣምላኽ መጺኹም ዘለኹም። ሃሌሉያ። ሙሉእ ፈውሲ ክኾነልኩም ምእንቲ በቃ ቂም ዘበለ፣ ጽልኢ ዘበለ፣ ኩራ ዘበለ ካብ ህይወተይ ይውፃእ ኢልኩም ጸልዩ። ሃሌሉያ። ኣርሕቅ ካባይ፣ በቃ ይርሓቅ በሉ። ሃሌሉያ። ኣርሕቆ በቃ። እንታይ ኢሉ? ናብቲ ኩሉ ዝኽእል እንተተመለስካ፣ ንዓመፃ ከዓ ካብ ድኳንካ ተርሓቅካ ኢሉ። ሃሌሉያ። ከም ብሓድሽ ክትስራሕ ኢኻ ኢሉና። ሃሌሉያ። እንታይ ኢሉ? ናብቲ ኩሉ ዝኽእል እንተተመለስካ፣ ንዓመፃ ከዓ ካብ ድኳንካ እንተርሓቅካዮስ ከም ብሓድሽ ክትስራሕ ኢኻ። ሎማዓንቲ ካብ ልበይ ዓመፃ ዘበለ ይለዓል በል። ሃሌሉያ፣ ሃሌሉያ። ጎይታ ካብ ልበይ ዓመፃ ዘበለ ኣልዕሎ በሎ። ጽልኢ ድዩ፣ ግብሪ ስጋ ኩሉ በቃ ቂም ድዩ፣ ኩራ ድዩ፣ ምፍልላይ ድዩ፣ ኣልዕለለይ ጎይታ በሎ። ሃሌሉያ። ሓጢኣት ዘበለ ካብ ህይወተይ ይለዓል በሎ። ሃሌሉያ። ካብ ኣብ ስጋይ፣ ኣብ ነፍሰይ፣ ኣብ መንፈሰይ ዘሎ ኩሉ ሓጢኣት ኣንጽሃኒ በሎ። ሃሌሉያ። እግዚኣብሔር ኣምላኸ ጽሩይ ልቢ ፍጠረለይ በሎ። ሃሌሉያ። ጽሩይ ልቢ ፍጠረለይ ጎይታ። ሃሌሉያ። ጽኑዕ መንፈስ ከዓ ኣብ ውሽጠይ ሓድስ በሎ። ሃሌሉያ። ጸሊ። ሃሌሉያ። እግዚኣብሔር ናብቶም ፈጺሙ ልቡ ናብኡ ዝጽጋዕ ኢሉ። ሃሌሉያ። ብጽድቂ ዝሪኦ፣ ብጽድቂ ብቅድስናን ዝጸባበዮ እግዚኣብሔር ናብኡ እዩ ዝጥምት ሓወይ። ናብኡ፣ ናባኻ እዩ ዝጥምት። ሃሌሉያ። ነቲ ፈጺምካ ልብኻ ናብኡ ክትጽጋዕ ትጽዕር ሰብ ናባኻ እዩ ጎይታ። ሃሌሉያ። ስለዚ እግዚኣብሔር ምስ ሓጢኣት ስፍራ የብሉን። እግዚኣብሔር ምስ ሓጢኣት ኣይቅመጥን እዩ እግዚኣብሔር። ሎማዓንቲ ሓውኻ ክተፍቅሮ ትደሊ ግን ዝኣበየካ ሰብ ኣኽእለኒ በሎ። ሃሌሉያ። ንሓፍተይ ክፈትዋ፣ ንሓፍተይ ክቕበላ እደሊ ኣለኹ፣ ግና ኣቢኒ ሓይሊ እደሊ ኣለኹ ጎይታ በሎ። ሃሌሉያ። በሎ፣ በልዮ። ሃሌሉያ። ንገሮ። ሃሌሉያ። ንሱ ሓይሊ ይህብ እዩ ኣሕዋተይ። ሃሌሉያ። ፍቓደኛታት ምዃንና ጥራይ ንንገሮ። ሃሌሉያ። ንሱ ሓይሊ ይህብ። ንሓወይ ክምሕሮ፣ ንሓፍተይ ክምሕራ፣ ምሕረት ክገብረላ፣ ከፍቅራ ሓይሊ ሃበኒ ጎይታ በልዮ። ሃሌሉያ። ሓይሊ ሃበኒ ጎይታ በሎ። ሃሌሉያ። ዝተፈላለየ ምኽንያት ኣብ ቂም ዘለና፣ ዝተፈላለየ ምኽንያት ኣብ ጽልኢ ንመላለስ ኣሕዋተይ። ርድኣኒ ጎይታ፣ ኣውፅኣኒ ካብዚ መፈንጠራ በልዮ። ሃሌሉያ። ኣውፅኣኒ ካብዚ መፈንጠራ፣ ካብዚ ናይ ጽልኢ፣ ካብዚ ናይ ግብሪ ስጋ መፈንጠራ ኣውፅኣኒ ጎይታ። ጽድቂ ክገብር ደለ፣ ከፍቅር ደለ፣ ክምሕር ደለ፣ ክሓድግ ደለ፣ ግና ሓይሊ ኣብኒ ኣሎ ጎይታ። ሓይሊ ኩነኒ በልዮ። ሃሌሉያ። ሓይሊ ኩነና በሎ። ሃሌሉያ። ሓይሊ ኩነኒ ጎይታ በሎ። ሃሌሉያ። ጎይታ ሓይሊ ሃበኒ። ሃሌሉያ። ንጸላእትኹም ኣፍቅሩ ኢልካኒ ኢኻ እግዚኣብሔር። እፈልጦ እኳ እዚ ትእዛዝ እዚ፣ እዚ ሕጊ እዚ እኮ እፈልጦ እየ፣ ግና ኸምግባሩ ኣብኒ ኣሎ እሞ ሓይሊ ሃበኒ ጎይታ። ዳስ ዋይ ኮ ነቲ ኣብ ቅድሜና ዘሎ እናተመጣጠርና ኢሉ፣ ናብቲ ድሕረይ ዘሎ እናረሳዕኹ ኢሉ፣ ነቲ ቅድመይ ዘሎ እናተመጣጠርኩ ኢሉ፣ ናብቲ ዓስቢ ዓወት ናይ ላዕሊ ጽዋዕ ብክርስቶስ የሱስ እጎይ ኣለኹ ኢሉ። ሃሌሉያ። ሎሚ ኸይንጎይ ዝዕንቅጸና ኣብ መገድና ዘሎ በቃ ክንመጣጠር ተኾይና ጸጋ ኣምላኽ ጥራይ ዘድልየና ኣሕዋተይ። ሓይሊ ኣምላኽ ጥራይ ከውፅኣና ዝደሊ። ስለዚ ሓይሉ ንጸባበ፣ ሓይሉ ጸግኡ ንጸባበ። ሃበኒ በቃ ንበሎ ጎይታ፣ ዝምሕር መንፈስ፣ ዘፍቅር መንፈስ ሃበኒ ጎይታ ንበሎ። ሃሌሉያ። ኩሉ ካብኡ፣ ኩሉ ብኡ፣ ኩሉ ንዑ እዩ። ሃሌሉያ። ማስ ኤሌቦሽ ኤሌቤ ጋንታራቦሽ ኤሌቤ ጋንታራባስ ሪማንቶሎቦሽ ኤሌቤ ዝሓድግ ልቢ፣ ዝምሕር ልቢ። ሃሌሉያ። ንሓውኻስ ክንደይ ግዜ መሓሮ ኢልዎ ጎይታ ንጴጥሮስ? ሸውዓተ ግዜ 70 ድሎ? ያ፣ ሸውዓተ ግዜ 70 ሕደገሉ ኢልዎ። ሃሌሉያ። ማይ ጋድ፣ ሃሌሉያ። ኦ ማይ ጋድ፣ ሓንቲ ግዜ ክንምሕር ከብደና። ሪሞንሽ ኤሌቤ ጋንታራቦሽ ኤሌቤ ጋንታራሞስ ኦሎቦሽ። ጎይታ ርድኣኒ በሎ ሎማዓንቲ። ኣብዚ መንፈሱ፣ ኣብዚ ህላውነቱ ዘለዎ ቦታ መጺኻ ኣለኻ፣ ርድኣኒ በሎ። ሃሌሉያ። ንሓወይ፣ ንሰብኣይካ ድዩ፣ ንሰበይትኻ ድዩ ክትምሕር? ነቦኻ ድዩ፣ ነዴኻ ድዩ ክትምሕር? ሃሌሉያ። ምሕረተኛ ልቢ፣ ምሕረተኛ ልቢ ሃበኒ ጎይታ በልዮ። ሃሌሉያ። ዝምሕር ልቢ፣ መሓርቲ ምሕረት ክረኽቡ እሞ ብፁዓን እዮም ኢልካኒ ኢኻ እግዚኣብሔር። ክምሕር እደሊ ኣለኹ፣ ክሓድግ እደሊ ኣለኹ፣ ክመጣጠር እደሊ ኣለኹ። ናብቲ ዓስቢ ዓወት ክመጣጠር ተኾይነ ኣብ ቅድመይ ዘሎ ክሓልፎ። ሃሌሉያ። ክመጣጠር ተኾይነ ናብቲ ጽዋዓ፣ ናብ ትንሳኤን ሙታን ተርከብኩ ኢሉ ጎይልኹ ከም ዝበሎ። ሃሌሉያ። ምስ ጻውዒትካ ክትራኸብ ተኾይንካ፣ ናብቲ ፍጻሜ ክትበጽሕ ትደሊ ድሕር ደኣ ኮይንካ፣ ኣብ ቅድሜኻ ዘሎ ስገሮ። ምሒርካ፣ ሓዲግካ፣ ኣፍቂርካ፣ ሓቂፍካ ሕለፎ። ሃሌሉያ። እግዚኣብሔር እዚ ንስኻ ተዘይሂብካና ክንገብሮ ኣይንኽእልን ኢና። ተዘይረዲእካና ክንገብሮ ኣይንኽእልን ኢና እግዚኣብሔር። ንሓይልኻ ንጸባበ እግዚኣብሔር። ኣቦን መንፈስካ ንጸባበ እግዚኣብሔር ኣምላኸይ። ካብዚ ናይ ምድሪ ነገር ወፂና እግዚኣብሔር መንግስቲ ኣምላኽ፣ ናይ መንግስቲ ኣምላኽ ዝሓስብ ልቢ ክህልወና እግዚኣብሔር፣ ብዛዕባ መንግስቲ ኣምላኽ ዝናፍቕ ልቢ ክህልወና፣ ካብዚ ናይ ምድሪ ነገር፣ ካብዚ ቀምሻ ደይ ሓንኲልኒ ገበረኒ ገበረትኒ ወፂና እግዚኣብሔር ኣምላኸይ፣ መንግስትኻ ክንናፍቕ እግዚኣብሔር ኣምላኸይ፣ ትንሳኤ ሙታን ተርከብኩ ኢሉ ከም ሃዋርያ ጳውሎስ ጎይታ ክንመጣጠር፣ ናብ መንግስትኻ ክነስፍሕ እግዚኣብሔር ምእንቲ ኣናግፈና እግዚኣብሔር ኣምላኸይ። እግዚኣብሔር ኣቦ፣ ሃሌሉያ። ራማሽ ኤሌቤ ጋንታ፣ ሪሞሽ ኤሌቤ ጋንታ፣ ራቦሽ ኤሌቤ ጋንታ፣ ራማንዶሎቦሽ ኤሌቤ ጋንታ። እግዚኣብሔር ኣምላኸይ፣ ኩሉ ካባኻ፣ ኩሉ ብኣኻ፣ ኩሉ ንዓኻ እግዚኣብሔር። ሰብ ብሓይሉ ኣይብርትዕን እግዚኣብሔር። ብመንፈስ ቅዱስ ተመሪሑ ተዘይኮይኑ ኢየሱስ ጎይታ ክብል ዝኽእል የለን ኢልዎ። ሃሌሉያ። ጽቡቕና ንስኻ ኢኻ ጎይታ። ንስኻ ኣባይ እቶሞ ከፍቅር፣ ክምሕር በሎ። ሃሌሉያ፣ ሃሌሉያ። ሽያራማሽ ኤሌቦሽ ኤሌቤ ጋንታ ምእንቲ ኸጽንዖምሲ ዒንቲ እግዚኣብሔር ናብ ዘላ ምድሪ ይዘራ ኢሉ። ሃሌሉያ። ነቲ ጽድቂ ክገብር ዝፍትን ሰብ፣ ሃሌሉያ፣ ንእግዚኣብሔር ዝፈርሕ ሰብ ምእንቲ ኸጽንዖሲ ይዘራ እግዚኣብሔር። ዒንቲ እግዚኣብሔር ናብ ዘላ ምድሪ ይዘራ ኢልዎ። ሃሌሉያ። ይገርም እኳ እዩ። እግዚኣብሔር ክጥምተና እዩ ዝውዕል በቃ። ሃሌሉያ። ሪማንቶሎቦሽ ኤሌቤ ጋንታ፣ ሺኣራቦንዶሎቦሽ ኤሌቤ ጋንታ። እግዚኣብሔር ኣቦ፣ ምሕረት ዘይምግባር፣ ሃሌሉያ፣ ቀዳማይ ንዓኻ ኢኻ ትጉዳእ፣ ንስኻ ኢኻ ትጉዳእ። ብፍቕሪ ዘይምምልላስ እስኻ ኢኻ ትጉዳእ። ዘይምሕዳግ ንዓኻ እዩ ዝጎድኣካ። ሃሌሉያ። ሪማንታ ያላቦሽ ኤሌቤ ጋንታ፣ ሪማሽ ኤሌቤ ጋንታ። ኣብ ቂም ምንባር ማለት በቃ መርዚ ምብላዕ ማለት ኣብ መርዚ ምንባር፣ መርዛም ነገር ሒዝካ ምኻድ ምንባር ማለት እዩ። ሃሌሉያ። ንመንፈስካ ዝቐትል፣ ሃሌሉያ፣ ምስ ኣምላኽ ዘለካ ኮኔክሽን፣ ሃሌሉያ፣ ዘጥፍእ፣ ሓይልኻ ዘዳኽም፣ ቅብኣትካ ዘዳኽም፣ ህይወትካ ዘዳኽም ማለት እዩ። ሃሌሉያ። ስለዚ ምሕረት ክገብር ጎይታ ርድኣኒ፣ ከፍቅር ርድኣኒ፣ ከም ቃልካ ህያው ግበረኒ። ሃሌሉያ። ከም ቃልካ ህያው ግበረኒ ጎይታ ኣቦ። ከም ቃልካ ይሃስኻ እሞ እግዚኣብሔር ከም ቃልካ ኮይነ ክመላለስ ጸጋኻ ኣብዝሓለይ። ሃሌሉያ። እግዚኣብሔር ሪማን ቶሮቦሽ ኤሌቤጋንታ መገድና ንተዓዘብ ንመርምር እሞ ኢሉ ናብ ኣምላኽ ንመለስ፣ ናብ እግዚኣብሔር ንመለስ። ሎማዓንቲ ናባኻ ምለስ ኣለኹ። ሎሚ ናባኻ ምለስ ኣለኹ ጎይታ። መገድና ንተዓዘብ ንመርምር እሞ ናብ ኣምላኽ ንመለስ ኢሉ ቃል ኣምላኽ። ሎማዓንቲ ብልበይ ይምለስ ኣለኹ በሎ። ሃሌሉያ። ፍቓደኛ ጥራይ ኩን፣ ከኽእለካ እዩ። ፍቓደኛ ጥራይ ኩን፣ እሱ ጸጋ ክህበካ እዩ። ሃሌሉያ። በቃ ንልበይስ መርምሮ በሎ። ሃሌሉያ። ንልበይስ ፈትኖ ጎይታ። ሃሌሉያ። መገዲ ዓመፃ ተለኒ ርአ እሞ ናብ ናይ ዘለዓለም መገዲ ምርሓኒ ይበልዮ። ሃሌሉያ። ናይቲ ናብ ዘለዓለም መገዲ ምርሓኒ ጎይታ። መርምረኒ ጎይታ ልበይ። መገዲ ዓመፃ ኣሎ እሞ እለየለይ በቃ። ሃሌሉያ። ካብቲ ዝጠብቀኒ ሓጢኣት ኣንጽሃኒ ይበለ። ሃሌሉያ። ኣሕዋተይ፣ ዘመንና ኣይንኽሰር፣ ግዜና ኣይንኽሰር። ሃሌሉያ። ኣምላኽ ኣብ ጽሬት እዩ ዝርከብ። ኣምላኽ ኣብ ቅድስና እዩ ዝርከብ ኣሕዋተይ። ሃሌሉያ። በረኸትና ኣይነዳናጉዮ። ጎይታ ንባርኸካ ኣለና እግዚኣብሔር። ጎይታ ንባርኸካ ኣለና። ገጽካ ብጽድቂ ንደልዮ ኣለና እግዚኣብሔር ሎማዓንቲ። እግዚኣብሔር ኣብ መንጎኹምን ኣብ መንጎ ኣምላኽን ኮይኑ ዝፈላለየኩም ሓጢኣትኩም ኢሉ። ሃሌሉያ። ስለዚ ኣነ ክባረኽ ደልየ በዛ ወገነይ። ግዜይ ክኸስር ኣይደልን እየ ኣነ። ሃሌሉያ። ስለዚ እግዚኣብሔር ኣምላኸይ እደልየካ ኣለኹ ብጽድቂ እግዚኣብሔር ኣቦ። ኣቦ ተባረኽ፣ ጎይታ ተባረኽ። እግዚኣብሔር ልብና ኣንጺህና ንጽበየካ ኣለና ሎማዓንቲ። እግዚኣብሔር ሓጢኣትና ተኣሚንና ተነሲሕና ገጽካ ንደሊ ኣለና። ሃሌሉያ። እግዚኣብሔር እቲ ዝኣዘዝካልና በረኸትን ህይወትን ተጓኒፍና ክንከይድ ምእንቲ እግዚኣብሔር ኣምላኸይ ንጸባበየካ ኣለና እግዚኣብሔር ኣቦ። ፈውሲ ስለ ዝኾነ ኣብ ህዝብኻ እመስግነካ ኣለኹ። ፈውሲ ስለ ዝኾነ እመስግነካ ኣለኹ እግዚኣብሔር ኣምላኸይ። ምጽራይ፣ ምቕዳስ፣ ምንጻህ ስለ ዝገበርካ እመስግነካ ኣለኹ እግዚኣብሔር ኣምላኸይ። ብምልኣት ተመላለስ ኣቦ፣ ኣብ ህይወትና ተመላለስ። ክበር ብህይወትና፣ ኣብ ዘመንና ክበር መንፈስ ቅዱስ። ሃሌሉያ። ጎይታይ ጎይታይ ዝብሉንስ ብዙሓት እዮም። በቃ ጎይታይ ጎይታይ ስለ ዝበልካ መንግስቲ ኣምላኽ ኣይትኣቱን ኢኻ። ቸርች ስለ ዝመጻኻ መንግስቲ ኣምላኽ ኣይትኣቱን ኢኻ። ሃሌሉያ። እግዚኣብሔር ንሓቂ ካብ ውሽጢ እዩ ዝደልዮ። ሃሌሉያ። ኣብ ሕቡእ ጥበብ መሃረኒ ኢሉ። እግዚኣብሔር ናይ ልቢ ኣምላኽ እዩ ኣሕዋተይ። ስለዚ መገድና ንተዓዘብን እሞ ንመርምርን ናብ እግዚኣብሔር ከዓ ንመለስ። መገድና ንተዓዘብን ንመርምርን ናብ እግዚኣብሔር ከዓ ንመለስ። ሃሌሉያ ኣሕዋተይ። ኣብ ጸጽባሕ፣ ኣብ ጸጽባሕ ከምዚ ዓይነት ጸሎት ክንጸሊ ጎይታ ይደልየና ኣሕዋተይ። ኢየሱስ ጎይታ ንባርኸካ ኣለና። ሃሌሉያ። ሃሌሉያ ኢየሱስ ጎይታ ንባርኸካ ኣለና። እግዚኣብሔር ንባርኸካ ኣለና። መንፈስ ቅዱስ ኣቦ ጉባኤና ንዓኻ ነረክበካ ኣለና። እግዚኣብሔር እዚ ተሪፉ ዘሎ ግዜና ንዓኻ ኣሕሊፍና ንህበካ ኣለና። መንፈስ ቅዱስ ንገብሮ ዘበለ ምንቅስቓስ ኩሉ ንስኻ ክበር እግዚኣብሔር፣ ንስኻ ክበር እግዚኣብሔር። ኣብ ህዝብኻ ትሓድር ትመላለስ እግዚኣብሔር፣ ብማህሌት እስራኤል ትነብር እግዚኣብሔር ኣቦ፣ ብምሉእ ልብና ክነምልኸካ እግዚኣብሔር ተዳሊና ኣለና እሞ እግዚኣብሔር ኣብ ማእከልና ክብ ኢልካ ተረአ። እቲ ብሩኽ ሽምካ እግዚኣብሔር ኣብ ማእከልና ከቢሩ ይረአ። ሃሌሉያ። የሱስ፣ የሱስ ወዲ ኣምላኽ ሰይ። ጎይታ ንጸሊ ኣለና። ስለ ሃገርና ንጸሊ ጎይታ፣ ስለ ምድርና ንጸሊ ኣለና እግዚኣብሔር ኣምላኽ። ነዘክረካ ኣለና ጎይታ፣ ነዘክረካ ኣለና መንፈስ ቅዱስ። ሕጂ እውን ኣብ ምሕረትካ ኢና ንውከል ጎይታ እግዚኣብሔር። ንሃገርና እግዚኣብሔር ኣምላኸይ ነዘክረካ ኣለና። ምሕረትካ እግዚኣብሔር ሕጂ እውን ምሕረትካ ብምሕረት ዒንትኻ ክትጥምታ ንኤርትራ ንጸሊ ኣለና። ኣቦ ሃሌሉያ። ህዝብና ንዘክረካ፣ ምድርና ንዘክረካ። ሕጂ እውን ፍቓድካ ዘበለ ኣብ ኤርትራ ይፈጸም። ሓሳብካ ዘበለ ኣብ ኤርትራ ይፈጸም። ኣብ ህዝባ ይፈጸም እግዚኣብሔር። ኣብ ምድርና ሓሳብካ ዘበለ ይፈጸም። ናትካ ኣጀንዳ ይፈጸም ንብል ኣለና እግዚኣብሔር ኣምላኸይ። እግዚኣብሔር ንስኻ ዝደለኻዮ ትገብር ኣምላኽ ኢኻ እሞ እግዚኣብሔር ሕጂ እውን ንስኻ ጎይታ ናትካ ዘበለ ምኽሪ ይፈጸም። ኣቦ ንጽሊ፣ ስለ መራሕትና ንጽሊ ኣለና እግዚኣብሔር። ስለ መራሕቲ ሃይማኖት ጎይታ፣ ስለ ብሄራትና ንጽሊ፣ ትሽዓተ ብሄራትና፣ ሽዱሽተን ዞባታትና፣ ወደባትና ንጽሊ ኣለና እግዚኣብሔር። ንዓኻ ኣሕሊፍና ንህበካ ኣለና እግዚኣብሔር ኣምላኸይ። ምሕረት ግበር እግዚኣብሔር። እግዚኣብሔር ምሕረት ግበር። ኣቦታትና ዝገበርዎ ሓጢኣት ምሕረት ንሓትት ኣለና። ኣቦ እግዚኣብሔር፣ ኣነ ስለ ርእሰይ ኢለ ገበንካ ዝድምስስ ዝበልካ እግዚኣብሔር፣ ሕጂ እውን ሓጢኣትና ብዙሕ እዩ እግዚኣብሔር። ኣቦታትና ዝገበርዎ ሓጢኣት ብዙሕ እዩ እግዚኣብሔር ኣምላኸይ። ንዕኡ ይቕረ በል፣ ይቕረ በል እግዚኣብሔር። ናይ ራብዓይ ወለዶ ሓጢኣት ኣቦታትና ይቕረ በል እግዚኣብሔር። ካብ ራብዓይ ወለዶ ዝመጸ ሓጢኣት በደል እግዚኣብሔር፣ ደም ዘፍሰስዎ ምሕረት ግበር እግዚኣብሔር። ይቕረ በል እግዚኣብሔር ኣምላኸይ። እግዚኣብሔር ኣምላኸይ፣ ስለዛ ምድሪ ድማ ንጽሊ፣ ስለ ኣሜሪካ ሃገርና ድማ ንጽሊ፣ ዓድና ድማ ንጽሊ ኣለና እግዚኣብሔር ኣምላኸይ። ብምሕረት ዒንትኻ ድማ እግዚኣብሔር ንኣሜሪካ ክትበጽሓ ንጽሊ ኣለና። እግዚኣብሔር ሓጢኣቶም ይቕረ ክትብል ንጽሊ ኣለና እግዚኣብሔር ኣቦ። እግዚኣብሔር ከም ዝግባእ ኣይፈረኹኻን እግዚኣብሔር ኣቦ። ንስኻ ግን ምሕረተኛ ኢኻ። ሓሳብካ ዘበለ ኣብ ኣሜሪካ ይፈጸም ንብል ኣለና። ፍቓድካ ዘበለ ኣብዛ ከተማ ኣብዛ ምድሪ ይፈጸም ንብል ኣለና እግዚኣብሔር ኣምላኸይ። ስለ ደቅና ድማ ንጽሊ ጎይታ። ኣቦ በኢየሱስ ስም ብደም ሸፊና ንዓኻ ንህበካ ኣለና። እግዚኣብሔር ኣቦ ካብ ክፉእ ዘበለ ክትሕልዎም፣ ካብ ክፉእ ዘበለ ምኽሪ ጸልማት ክትሽፍኖም ንጽሊ ኣለና። ኩሉ ምኽሪ ጸልማት ካብ ህይወቶም ዝፈረሰ ይኹን ንብል ኣለና። እግዚኣብሔር ኣቦ ጥዕንኦም ኣታክ ክገብር ዝመጽእ ብተፈላለየ ምኽሪ፣ ስውር ምኽሪ ኣጀንዳ ሰይጣን ነፍርሶ ኣለና። በጌታ በኢየሱስ ስም ነፍርሶ ኣለና። በኢየሱስ ክርስቶስ ስም ንደቅና ክወግኡ ተሰርሐ ኣጽዋር ኩሉ ዘይጠቅም ይኹን ንብል ኣለና። በጌታ በኢየሱስ ስም ዘይጠቅም ይኹን ንብል ኣለና ጎይታ። ካብቲ ብመዓርቲ ዝውርወር ፍላጻ፣ ብቐትሪ ዝኸይድ ፌራ፣ ብቐትሪ ዝባድም ሕማም ኢልካ ኢኻ እሞ እግዚኣብሔር ኣምላኸይ ደቅና ይሰወሩ ንብል ኣለና። ኣቦ ብግሊ ግሊ ኢኻ ክትሽፍኖም ንጽሊ ኣለና። ኣብ ትሕቲ ኣኽናፍካ ድማ መጸግዒ ክረኽቡ ንጽሊ ኣለና እግዚኣብሔር። ኣቦ ኣብ ሓቅኻ ዋልታ ክኾኖም ንጽሊ ኣለና እግዚኣብሔር። ብቓልካ ንሽፍኖም ኣለና እግዚኣብሔር ኣምላኸይ። ኣብ ቃልካ ንሓብኦም ኣለና እግዚኣብሔር ኣቦ። ኣቦ ንመላእኽትኻ ድማ ክትእዝዘሎም፣ ኣእጋሮም ብእምኒ ከይዕንቀፋ ንመላእኽትኻ ክትእዝዘሎም ንጽሊ ኣለና እግዚኣብሔር ኣምላኸይ። ኣብ ኩሉ ዘመኖም ዕድሚኦም እግዚኣብሔር ኣምላኸይ ክትጓስዮም፣ ካባና ዘይረኸብዎ ምክንኻን ካባኻ ክረኽብዎ ንጽሊ ኣለና እግዚኣብሔር ኣምላኸይ። ብነገር ኩሉ ሽምካ ይባረኽ። ኣብዛ ናይ ግሽነቶም ምድሪ እግዚኣብሔር ከም በዓል ዳንኤል፣ ከም በዓል ሲድራቅ፣ ሚሳቅ፣ ዓብድኔጎ ኮይኖም በልጺጎም ክወጹ ንጽሊ ኣለና። እግዚኣብሔር ፍሉይ መንፈስ ክትህቦም ንጽሊ ኣለና። እግዚኣብሔር ርእሲ ኩሉ ዘሕድር መንፈስ ኣብ ልዕሊኦም ክተፍስስ ንጽሊ ኣለና። እግዚኣብሔር ብደምካ ንሽፍኖም ኣለና። ብቀጽሪ ሓውኻ ንቆጽሮም ኣለና። ቤትና ቅጸር እግዚኣብሔር፣ ናብራና፣ ህይወትና፣ ኩሉ ስራሓትና፣ ቢዝነስ ዘለዎ ኩሉ ብደም የሱስ ይቀጸር። እዚ ጉባኤና ብሓዊ መንፈስ ቅዱስ ይቀጸር። ሰማያትና፣ ኣየራትና ኩሉ ብሓዊ መንፈስ ቅዱስ ይቀጸር። በቲ ተፍቅሮ ወድኻ የሱስ ክርስቶስ ኩሉ ክብሪ ንዓኻ ይኹን። ተመስገን ጎይታ። ሃሌሉያ። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። ዋልታና ዝኾነ ኣምላኽ ሽሙ ይባረኽ። ክብርና ዝኾነ ኣምላኽ ሽሙ ይባረኽ። መዝሙር ዳዊት እንታይ ኢሉ? 3:3፣ "ዎ እግዚኣብሔር፣ ንስኻ ግና ኣብ ዙርያይ ዋልታ ኢኻ፣ ክብረይን ንርእሰይ ልዕል ተብላ ንስኻ ኢኻ" ኢሉ። ኣሜን ዶ? ልዕልና ካብ መን እዩ? ክብሪ ካብ መን እዩ? ኣኽቢሩ ደው ዘበለና ኣምላኽ ሽሙ ይባረኽ። ሃሌሉያ። እግዚኣብሔር ዘኽበሮ ጥራይ እዩ እዛ መዓልቲ እዚኣ ክርኢ ዝኽእል። ሰንበት እያ ኢሉ፣ ተባረኸት መዓልቲ እያ፣ ንእግዚኣብሔር ትኸውን መዓልቲ እያ ኢሉ ክመጽእ ዝኽእል እግዚኣብሔር ዝረድኦ ጥራይ እዩ። ልዕልና እዛ እግዚኣብሔር ዝሃቦ ሰብ ጥራይ እዩ። ዋልትኡ እግዚኣብሔር ዝኾነ ህዝቢ ጥራይ። ሃሌሉያ። ስለዚ ሓበን ይሰማዓኩም። ዝፈትወኩም፣ ዘፍቅረኩም ኣምላኽ ኣለኩም። ዝግደሰልኩም ኣምላኽ ኣለኩም። ካብ ኩሉ ነገር ኣብሊጹ ዝርእየኩም ኣምላኽ ኣለኩም። ሃሌሉያ። ሽሙ ይባረኽ። ስለዚ እዛ መዓልቲ እዚኣ እምበር እግዚኣብሔር ክንባርኾ ኢና። ደስ እንዳበለና ንሽሙ ክንቅድስ ኢና። ዕጣን ክንዓጥነሉ ኢና። እግዚኣብሔር ድማ ክባርኸና እዩ። ሃሌሉያ! ሽሙ ይባረኽ። ብድምፀይ ናብ እግዚኣብሔር ኣእዊ ኣለኹ ኢሉ። ሃሌሉያ! ካብ ቅዱስ ከረኑ ከዓ ይመልሰለይ። ኣሜን ዶ? እቲ ዝመልስ ኣምላኽ ኣብዚ ኣሎ። ኣሜን። ካብ ቅዱስ ከረኑ መልሲ ዝምልስ እግዚኣብሔር ኣምላኽ ብህላውነቱ ኣብ ማእኸልና ዝግለጽ ኣምላኽ ኣሎ። ሃሌሉያ! ተገምሰስኩ ደቀስኩ እውን እግዚኣብሔር ይድግፈና ኣሎ እሞ ነቓሕኹ። ሃሌሉያ! ኣንቂሑ ደው ዘበለና መን እዩ? መን እዩ? መን እዩ? ተገምሲስና ክንነቅሕ ዝገበረና መን እዩ? ንሱ ህያው ኣምላኽና። ሃሌሉያ! እቲ ነምልኾ ኣምላኽ፣ እቲ ኣብ ጸጽባሕ ሓድሽ ዝኾነ ኣምላኽ፣ እቲ ኣብ ጸጽባሕ ግሩም ዝኾነ ኣምላኽ። ብእግዚኣብሔር ጥራይ ባህ ይበልኩም። ልብኹም ብእግዚኣብሔር ጥራይ ይተሓጎስ። ሃሌሉያ! ነቶም ዝኸቡኒ ኣእላፋት ኣህዛብ ከዓ እንታይ ገበሮም? ኣይፈርሆምኒ ኢሉ። ንመን? ነቶም ዝኸቡኒ ኣእላፋት ኣህዛብ እንታይ ገብሮምኒ? ኣይፈርሆምኒ። ምኽንያቱ እግዚኣብሔር ምሳና ስለ ዝኾነ። ሲስተም ኣየፍርሐናን እዩ ማለት እዩ። ነገራት ኣየፍርሐናን እዩ ማለት እዩ። ጎቦ ተረ ኣየፍርሐናን እዩ ማለት እዩ። ሕማቕ ድምፂ ተመፀ ኣየፍርሐናን እዩ ማለት እዩ። ካልእ ኮቪድ ተመፀ እንታይ ገብረናን እዩ ማለት እዩ። ሃሌሉያ! ሽሙ ይባረኽ። ወላ ሽም ተቐየረ፣ ወላ መልክዕ ተቐየረስ እንታይ ገብረናን እዩ? ኣየፍርሐናን እዩ። ንምንጋጋ ኩሎም ጸላእተይ ወቒዕካዮ ኢኻ እሞ፣ ነስናን ረሲኣን ሰባቢርካዮ ኢኻ እሞ፣ ወእግዚኣብሔር ተንስእ፣ ወኣምላኸይ ያድሕነኒ። ምድሓን ናይ መን እዩ? ናይ እግዚኣብሔር እዩ። በረኸትካ ኣብ ህዝብኻ ይኹን። ሴላ። ኣሜን። ይድገምዎ ማለት እዩ። ኣሜን። ሴላ ክብል ከሎ ምድሓን ናይ እግዚኣብሔር ኢልኩም እስኪ ተዛረቡ። ሃሌሉያ። ምድሓን ሻፖራ ጋንታ ኣላባድያ። ምድሓን ናይ መን እዩ? ኣረ ምድሓን ናይ መን እዩ? ኣረ ምድሓን ናይ መን እዩ? በረኸቱ ድማ ኣብ ህዝቢ። ኣሜን። ስለዚ እምበኣር ደስ እንዳበለና 10 ብዘውታሩ በገና፣ 10 ብዘውታሩ በገና። በቃ ከምዚ ዝበለ ኣምላኽ እንዳኣምላኽካ እስኺ ዝምር ጥራይ ኣይደለካ። ኣሜን። ንንጉስ ክብሪ ክዝምር ልበይ ኣንጊዱ ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንጊዱ። ልብኹም የንቅድ እስኪ። ደስ እንዳበልኩም ፍንሕንሕ ይኹን፣ ኣብ ውሽጥኹም ፍንሕንሕ ይኹን። ዋላ ባዶ ነገራት ዋላ ባዶ ይኹን፣ እግዚኣብሔር ስለ ዘለኩም ግን ውሽጥኹም ብእግዚኣብሔር ክብሪ ይመላእ። ሃሌሉያ። ንንጉስ ክብሪ ክዝምር ልበይ ኣንጊዱ ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ። እግዚኣብሔር ምድሓኑ ዝኾነ ህዝቢ ይዘምር። ሃሌሉያ። ኣይከኣለን ሓሊፍዎ ኸይዱ ምስ ረኣየ ምልክት ናይ ደሙ። ኣይከኣለን ሰጊርዎ ቤተይ ደምቲ ገንሸል ኣሎ ኣብ ልዳተይ። ኣይከኣለን ሓሊፍዎ። በሉ፣ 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 በሉ። ምስ ረኣየ ምልክት ናይ ደሙ። ኣይከኣለን ሰጊርዎ። ኣታ ክሰግረካ ይጸላይ ኣይረኽበካን እዩ ንዓኻ። ሃሌሉያ። እግዚኣብሔር ምሳኻ ስለ ዝኾነ ጸላይ ኣይረኽበካን እዩ። ነቲ ደም ሰጊሩ ክመጽእ ዝኽእል የለን። ንንጉስ ክብሪ ክዝምር ልበይ ኣንቂዱ። ከመይ ደኣ ዘይዝምር? ከመይ ደኣ ዘይዕልለሉ? ከመይ ደኣ ዘይውድሶ? ምድሓን ዝበዝሓለይ ሰብ እንድያ። ሃሌሉያ። ልበይ ኣንቂዱ ሎሚ ደጊሙ። 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና ንንጉስ ክብሪ ክዝምር። ዝዝምር ኣሎ ዶ? ዝዝምር ኣሎ ዶ? ሎሚ ደጊሙ ንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ ይምላዮ መቕደስካ፣ ይምላዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። ብዘሎ ክብሪ። ብዘሎ ክብሪ። ምስጋና፣ ኩሉ ምስጋና። ኩሉ ምስጋና። ኣብኡ ኣምልኾ። ኩሉ ኣምልኾ። ኩሉ ኣምልኾ። ይምላኣዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። 10 ዝብል እስኪ። 10 ብዘውታሩ በገና፣ 10 ብዘውታሩ፣ ሄይ! 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ። ሎሚ። ሃሌሉያ። የሱስ ጎይታ እዩ። ይዘመረሉ ዶ? ይዘመረሉ ዶ? ዋልታና ዝኾነ ከመይ ደኣ ዘይንዝምረሉ? ዕርድና ዝኾነ፣ ሃሌሉያ። ንጸላእትኻ ኣባሪርዎም እዩ። ስቕ ኢልካ ዘምር። ኣሜን። ጸላኢኻ የለን፣ ኣብ ቅድሜኻ ኣይቀርብን እዩ። ሃሌሉያ። ነቲ ደም ሰጊሩ ክመጽእ ዝኽእል ሓይሊ የለን። ሃሌሉያ። ሎሚ መዓልቲ መዝሙረ ኢልካ ኣውጅ። ሎሚ ክዝምር እየ፣ ተፈቲሐ እየ። ሃሌሉያ። መድሓኒ ምሳይ ኣሎ። ሃሌሉያ። 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። 10፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ። ዕልልታ፣ ዕልልታ፣ ዓለለሎ። 10 ብዘውታሩ በገና፣ ንንጉስ ክብሪ። ልበይ ኣንቂዱ። ኣሜን፣ ኣሜን። ንንጉስ ክብሪ ክዝምር። ሃሌሉያ። ልበይ ኣንቂዱ። ሎሚ ደጊሙ። ንንጉስ ክብሪ። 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 ክዝምር ልበይ ኣንቂዱ። ሎሚ ደጊሙ። 10 ብዘውታሩ በገና። 10። ቅለለሉ፣ ቅለለሉ ንጎይታ። ሃሌሉያ። 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ሄይ! ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። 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 ኣይከኣለን ሓሊፍዎ ከይዱ ንእስራኤል ምልክት ናይ ደሞ። ኣይከኣለን ሰጊርዎ ቤተይ ደምቲ ገሽር ኣሎ። ኣይከኣለን ሓሊፍዎ ከይዱ ንእስራኤል ምልክት ናይ ደሞ። ኣይከኣለን ሰጊርዎ ቤተይ ደምቲ ገንሸል ኣሎ ኣብ ልዳት። ደምቲ ገንሸል ኣሎ ኣብ ልዳተይ። ደምቲ ገንሸል ኣሎ ኣብ ልዳት። ደምቲ ጋሻ ኣሎ ኣብ ልዳተይ፣ ደምቲ ጋሻ ኣሎ ኣብ ልዳተይ፣ ደምቲ ጋሻ ኣሎ ኣብ ልዳተይ፣ ኣሎ ኣብ ልዳተይ። ፈቲ ኮነን ዝሓለፈኒ፣ ፈቲ ኮነን ኣታ፣ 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 ኣታ። ፈቲ ዝሰገረኒ፣ ዝሰገረኒ። ፈቲ ኮነ። እንታይ ዶ? ደምቲ ገንሸል ምልክት ኣለኒ። ደምቲ ገንሸል ምልክት ኣለኒ። ደምቲ ገንሸል። ደምቲ ገንሸል ምልክት ኣለኒ። ደምቲ ገንሸል ምልክት ኣለኒ። ፈቲ ኮነን፣ ፈቲ ኮነን ዝሓለፈኒ፣ ፈቲ ኮነን ዝሓለፈኒ፣ ዝሰገረኒ፣ ፈቲ ኮነን ኣታ፣ ኣታ፣ ኣታ። ፈቲ ኮነን ኣውሽ ዝሰገረኒ፣ መን እዩ? ደምቲ ገንሸል ምልክት ኣለኒ። ደምቲ ገንሸል። ሃሌሉያ። ደምቲ ገንሸል ምልክት ኣለኒ። ደምቲ ገንሸል ምልክት እስከ ክሰምዕ ፈትዩ። ፈቲ ኮነን ዝሓለፈኒ፣ ፈቲ ኮነን ዝሓለፈኒ፣ ፈቲ ኮነን ዝሰገረኒ፣ ፈቲ ኮነን ዝሰገረኒ። ደምቲ ገንሸል ምልክት ኣለኒ። ደምቲ ገንሸል ምልክት ኣለኒ። ደም ናይ የሱስ ምልክት ኣለኒ። ደም ናይ የሱስ ምልክት ኣለኒ። ደም ናይ የሱስ፣ ደም ናይ የሱስ ምልክት ኣለኒ። ደም ናይ የሱስ ምልክት ኣለኒ። ደም ናይ የሱስ፣ ደም ናይ የሱስ ምልክት ኣለኒ። ደም ናይ የሱስ ምልክት ኣለኒ። ደም ናይ የሱስ፣ ደም ናይ የሱስ ምልክት ኣለኒ። ደም ናይ የሱስ ምልክት ኣለኒ። ሃሌሉያ። ሃሌሉያ። ይግነን፣ ይግነን በይኑ። ይግነን፣ ይግነን፣ ይግዛእ በይኑ፣ ይግዛእ። ሃሌሉያ። ዕጣን ይተዓጠነሉ። ሃሌሉያ። ክብሪ። ሃሌሉያ። ንገስ። በይንኻ ንገስ። ክበር። ተገላለስ ኣብዚ ጉባኤ። ደስ ይበልካ ኣብ ጉባኤኻ። ሃሌሉያ። ብዘሎ ክብሪ፣ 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 ብዘሎ ክብሪ። ኩሉ ምስጋና፣ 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 ኩሉ ኣምልኾ፣ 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 ኩሉ ኣምልኾ። ሄይ! ኣይቆረስካ። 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 ይምላኣዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። ይምላኣዮ መቕደስካ። ብዘሎ ክብሪ፣ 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 ብዘሎ ክብሪ። ይምላኣዮ፣ ይምላኣዮ መቕደስካ፣ ይምላኣዮ መቕደስካ፣ ይምላኣዮ መቕደስካ፣ ይምላኣዮ መቕደስካ፣ ይምላኣዮ መቕደስካ። ኩሉ ምስጋና፣ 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 ኩሉ ምስጋና። መን ኣሎ? ይለዓዮ መቕደስካ፣ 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 ይለዓዮ መቕደስካ። ኩሉ ኣምልኾ፣ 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 ኩሉ እንዳዘለለ እስኪ ይምልኣዮ መቕደስካ፣ ይምልኣዮ መቕደስካ። ይምልኣዮ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ። ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ። እስኪ መን ኣሎ ቅንዕ ኢሉ ዝዝምር ኣሎ? ይምልኣዮ መቕደስካ፣ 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 ይምልኣዮ መቕደስካ። 10 ዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና። ንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ንጉስ ክብሪ ልበይ ኣንቂዱ ሎሚ ደጊሙ። ንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ሼካ ባባባባ ሳፖራ። ይንገስ፣ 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 ይንገስ። ይድመቕ፣ ይድመቕ፣ ይድመቕ። ይኽበር፣ ይኽበር፣ ይኽበር። ሃሌሉያ። ሃሌሉያ። ይኽበር ዶ ንሱ? ይግነን ዶ ንሱ? ምኽንያቱ ንሱ ክኸብር ከሎ ምስኡ ንኸብር። ንሱ ልዕል ከሎ ምስኡ ልዕል ንብል። ንሱ ምሳና ምስ ዝኸውን ሰላምና ይበዝሕ። ሃሌሉያ። ጸላኢ ድማ ካባና ይርሕቕ። ኣሜን ዶ? ፕሬዝ ጋድ። ዘራይ ኣለኒ እስኪ በሉ። ዘራይ ኣለኒ። ነገራት ኣይሕዘንን እዩ። ኩነታት ኣይሕዘንን እዩ። ስጋ ኣይሕዘንን እዩ። ምድራውነት ኣይሕዘንን እዩ። ዘራይ ኣለኒ። ብደም ተዓዲገ እየ። ዋጋ ኣለኒ። ካብ ኩሉ ዝበልጽ ዋጋ ኣለኒ። ማይ ጋድ፣ ሽሙ ይባረኽ። ነገረይን መሰለይን ወዲኡ ጻድቕ ፈራዲ ኮይኑ ኣብ ዝፋን ተቐሚጡ ትብሉ እስኪ ኢድኩም ሓፍ ንላዕሊ ብሉ። እሞ ተዘመርናሉስ ይውሕዶ ድዩ? ኣሚን። ይበዝሖ ድዩ? ይበዝሖ? ይውሕዶ እኮ ደኣ፣ ምሽ ሓቀይ? ስለዚ ንኹሉ ረጊጽና ክንዝምር ከለና ነቲ ዝረገጽናዮ ዘሸግረና ንድሕሪ ዝመጸና ምድራውነት ኩሉ እንታይ ክገብሮ መሲልኩም? ክፈትሖ እዩ ንሱ። ኣሜን ዶ? ኣብ ልዕሊኡ ደው ኢልካ ክትዝምረሉ ከለኻ እግዚኣብሔር ድማ የጣጥሓልካ። ኣሜን። ሃሌሉያ። ጥጡሕ ነገር ዝህብ ኣምላኽ ንሱ በይኑ እዩ። ሃሌሉያ። ሎሚ ተሓጒስኩም ደስ እንዳበልኩም ዘምሩ። እግዚኣብሔር ከምኡ ስለ ዝበለ ብጎይታ ተሓጎሱ። በቃ ድሌትኩም ዘበለ ናብኡ ደርብይዎ። ንስኹም ግን እንታይ ግበሩ? ተሓጎሱ። ከምኡ ክኸውን ከሎ እዩ ክርስትና ዝሰርሕ። ሃሌሉያ። በቃ ከይኮነ ከሎ ምምስጋን፣ ከይኮነ ከሎ ንእግዚኣብሔር ክብሪ ምሃብ። ሃሌሉያ። ወዲእካ፣ ጻድቕ ፈራዲ ኮይንካ ኣብ ዙፋንካ ዝተቐመጥካ ኣምላኸይ፣ ንስኻ ንዓይ ፍሉይ ኢኻ። ነገረይን መሰለይን ወዲእካ፣ ጻድቕ ፈራዲ ኮይንካ ኣብ ዙፋንካ ዝተቐመጥካ ኣምላኸይ፣ ንስኻ ንዓይ ፍሉይ ኢኻ። ነገረይን መሰለይን ወዲእካ፣ ጻድቕ ፈራዲ ኮይንካ ኣብ ዙፋንካ ዝተቐመጥካ ኣምላኸይ፣ ንስኻ ንዓይ ፍሉይ ኢኻ። ፍሉይ፣ ፍሉይ፣ ፍሉይ ኢኻ። ፍሉይ፣ ፍሉይ የሱስ። ፍሉይ ኢኻ። ፍሉይ፣ ፍሉይ፣ ፍሉይ ኢኻ። ፍሉይ፣ ፍሉይ የሱስ። ፍሉይ ኢኻ። ፍሉይ፣ ፍሉይ፣ ፍሉይ ኢኻ። ፍሉይ፣ ፍሉይ የሱስ። ፍሉይ ኢኻ። ፍሉይ፣ ፍሉይ፣ ፍሉይ ኢኻ። ፍሉይ፣ ፍሉይ የሱስ። ፍሉይ ኢኻ። ተጣቢካለይ ፋይለይ ከፊትካ፣ ሞት ዝግብኣንስ ኣይከውንን ኢልካ። ብኢድ ዝተጻሕፈ ዕዳይ ክድምስስ፣ ክብረትካ ገዲፍካ ወሪድካ የሱስ። እስኪ ደጊምኩም በልዎ። ተጣቢካለይ ፋይለይ ከፊትካ፣ ሞት ዝግብኣንስ ኣይከውንን ኢልካ። ብኢድ ዝተጻሕፈ ዕዳይ ክድምስስ፣ ንሱ በይኑ፣ ንሱ በይኑ፣ ንሱ በይኑ። ወሪድካ የሱስ። መን እዩ እሱ? እሙን ጠበቓ ኢየሱስ። እሙን ጠበቓ ኢየሱስ። ብርቱዕ ጠበቓ ኢየሱስ። ጠበቓ ኢየሱስ። እሙን ዝብል፣ እሙን። እሙን ጠበቓ ኢየሱስ። እሙን ጠበቓ ኢየሱስ። ብርቱዕ ጠበቓ። ብርቱዕ ጠበቓ ኢየሱስ። ብርቱዕ ጠበቓ ኢየሱስ። ቃል ቀጽሪ፣ ቃል ቀጽሪ ኣፈራሪስካዮ፣ ሓይሊ መስቀልካ መከራኻ፣ ሞት ሲኦል ናብ ኢድካ ሒዝካ፣ እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ፣ እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ ብግልጺ ኣሕፊርካዮ። ከልካሊ ቀጽሪ፣ ከልካሊ ቀጽሪ ኣፈራሪስካዮ። ሓይሊ መስቀልካ መከራኻ፣ ሞት ሲኦል ናብ ኢድካ ሒዝካ፣ እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ ብግልጺ ኣሕፊርካዮ። እቶም ጸላእተይ ብግልጺ ኣሕፊርካዮ። ጅግና ኢኻ የሱስ ዝብል እስከ ሓቢሩ ምሳና። ኦ፣ ጅግና ኢኻ የሱስ። ኦ፣ ጅግና ኢኻ የሱስ። ሓያል፣ ሓያል። ኦ፣ ጅግና፣ ጅግና፣ ጅግና ኢኻ ኢየሱስ። ጅግና ኢኻ ኢየሱስ። ጻድቕ፣ ጻድቕ፣ ጻድቕ ኢኻ ኢየሱስ። ጻድቕ ኢኻ ኢየሱስ። ሓያል፣ ሓያል፣ ሓያል ኢኻ ኢየሱስ። ሓያል ኢኻ ኢየሱስ። መቓብር ፍጹም፣ ፍጹም ኣይሓዘካን። ብሰማያት ሓሊፍካ ሊቀ ካህን ኮይንካ። ብሉጽ ደምካ ኣብካ ተራእየ፣ ብቑዕ ደም የሱስ ኢሉ ኣቦ መስከረ። መቓብር ፍጹም፣ ፍጹም ኣይሓዘካን። ብሰማያት ሓሊፍካ ሊቀ ካህን ኮይንካ። ብሉጽ ደምካ ኣብ ኣቦ ተራእየ፣ ብቑዕ ደም ኣቦ መስከረ። ብቑዕ ዝብል እስኪ። ብቑዕ ጠበቓ ኢየሱስ። ብቑዕ ጠበቓ ኢየሱስ። ጻድቕ፣ ጻድቕ ጠበቓ ኢየሱስ። ጻድቕ ጠበቓ ኢየሱስ። ብርቱዕ ጠበቓ። ብርቱዕ ጠበቓ ኢየሱስ። ብርቱዕ ጠበቓ ኢየሱስ። ጻድቕ፣ ጻድቕ ጠበቓ ኢየሱስ። ጻድቕ ጠበቓ ኢየሱስ። እሙን ኢኻ ኢየሱስ። ጻድቕ ኢኻ ኢየሱስ። ጻድቕ ኢኻ ኢየሱስ። እሙን ጠበቓ ኢየሱስ። እሙን ጠበቓ ኢየሱስ። ብርቱዕ ጠበቓ ኢየሱስ። ብርቱዕ ጠበቓ ኢየሱስ። እሙን ኢኻ ኢየሱስ። ጻድቕ፣ ጻድቕ ኢኻ ኢየሱስ። ጻድቕ ኢኻ ኢየሱስ። እሙን ኢኻ ኢየሱስ። ሃሌሉያ። እሙን ጠበቓና፣ ብርቱዕ ጠበቓና። ሃሌሉያ። ለይቲ ብቐትሪ እንካ ምስጋና፣ እንካ ምስጋና፣ እንካ ምስጋና። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ለይቲ ብቐትሪ እንካ ምስጋና፣ እንካ ምስጋና፣ እንካ ምስጋና። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ሓቢርና። ምድሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ለይቲ ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ዘኪርካኒ ኢኻ ንዓይ ኣብ ውርደተይ፣ ሰብ ኣመን ኢኻ ጎይታ ትምክሕተይ። ኣብቲ መከራይ መዝሙርካ ምሳዩ፣ ዘጸናንዓኒ ዓይሲ መንፈስካዩ። ዘኪርካኒ፣ ዘኪርካኒ ኢኻ ንዓይ ኣብ ውርደተይ፣ ሰብ ኣመን ኢኻ ጎይታ ትምክሕተይ። ኣብቲ መከራይ መዝሙርካ ምሳዩ፣ ዘጸናንዓኒ ንዓይሲ መንፈስካዩ። ይግባካዩ፣ ይግባካ፣ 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 ይግባካዩ፣ ይግባካ፣ ይግባካዩ፣ ይግባካ። ይግባካ፣ ይግባካ፣ ይግባካ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ ኣዮ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ ኣዮ። ውድቀተይ ዝምነዩ ሓፊሮም ድሕሪት ተመልሱ፣ ኣምላኸይ ኣዕቂብካኒ። ውድቀተይ ዝምነዩ ሓፊሮም ድሕሪት ተመልሱ፣ ኣምላኸይ ኣዕቂብካኒ። ይግባካ፣ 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 ይግባካ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣሻዕ ምስጋና፣ ኦ ኣሻዕ ኣምልኾ፣ ኦ ኣሻዕ ዝማሬ፣ የሱስ ይኹን ንዓኻ። ዝማሬይ ንዓኻ እምበር፣ የሱስ ንመን ደሞ። ዝማሬይ ንዓኻ እምበር፣ የሱስ ንመን ደሞ። ደው ምባለይ ንዓኻ እምበር፣ የሱስ ንመን ደሞ። ደው ምባለይ ንዓኻ እምበር፣ የሱስ ንመን ደሞ። ደው ምባለይ፣ ደው ምባለይ ንዓኻ እምበር፣ የሱስ ንመን ደሞ። ደው ምባለይ ንዓኻ እምበር፣ የሱስ ምግልጋለይ፣ ምግልጋለይ ንዓኻ እምበር፣ የሱስ ንመን ደሞ። ይግብኦ ዝብልሲ፣ ይግባካ፣ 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 ይግባካ። ሓፊሮም ድሕሪ ተመልሱ፣ ኣምላኸይ የዕቂብካኒ። ጸልዕን ዕርድን ውድቀተይ ዝምነዩ፣ ሓፊሮም ድሕሪ ተመልሱ፣ ኣምላኸይ የዕቂብካኒ። ጸልዕን ዕርድን። ኦሆ፣ ኦሆ፣ ኣሃ፣ ኦሆ፣ ኣሃ፣ ኦሆ። ብለይቲ ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ብለይቲ ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ኣሃ፣ ኦሆ። ሃሌሉያ። ነገርና መሰልና ዝወደአ ጻድቕ ፈራዲ ኮይኑ ዝተቐመጠ ኣምላኽ ኣለና። ንምካሓሉ ኣምላኽ ኣለና። ንሕበነሉ ኣምላኽ ኣለና። ኣቦ ንብሎ ኣምላኽ ኣለና። ጓሳ ንብሎ ኣቦ ኣለና። ኣፍቃሪ ንብሎ ኣቦ ኣለና። ኣንኮንዲሽናል ዝኾነ ፍቕሪ ዘፍቅር ኣቦ ኣለና። ሓዲግናዮ ዘይሓድግ ኣቦ ኣለና። ካብኡ ርሒቕናዮ ዘይርሕቕ ኣቦ ኣለና። እተን 99 ኣባጊዕ ምስኡ ከለዋ ነታ ሓንቲ ዝጠፍአት ዝደሊ ኣቦ ኣለና። ለይቲ ብቐትሪ። Which means ኣብ ዝኾነ እዋን ከመስግነካ እየ። ውዕለትካ ብዙሕ ስለ ዝኾነ፣ ኣብ ህይወተይ ዝገበርካዮ ሰናይ ብዙሕ ስለ ዝኾነ፣ ካልእ እሞ ይትረፍ እቲ ናይ ዘላለም ህይወት እኳ ኣብ ምድሪ እሱ ከይኣክል ኣብ ምድሪ 100 ከዓበት ኢልካ፣ ግንከ እቲ ናይ ሰማይ እውን ኣኽለኒ እስኪ በልዎ። እቲ ናይ ሰማይ እውን ምኣኸለና። ግናኸ ፈቃር፣ ለዋህ፣ ለጋስ፣ ጀነረስ ስለ ዝኾነስ ኣብዚ ምድሪ ኸዓ 100 ከዓበት ደቀይ። ቦታ ክሳብ ዘዳልወልኩምሲ ኣብዚ ምድሪ ኸዓ 100 ከዓበት። እዚ ማለት ግን ብነገራት ኣይትሓልፍን ኢኻ ማለት ኣይኮነን። ግንከ እቲ ውሽጥኻ ዘሎ ሰላም ክወስዶ ዝኽእል የለን። እቲ ውሽጥኻ ዘሎ ዕረፍቲ ክወስዶ ዝኽእል የለን። እቲ ውሽጥኻ ዘሎ ምጽንናዕ ክወስዶ ዝኽእል የለን። እቲ ውሽጥኻ ዘሎ ዘለዓለማውነት ክወስዶ ዝኽእል የለን። ሃሌሉያ። እዚ ማለት እዩ 100 ከዓበት ኣብዚ ምድሪ ማለት ሙሉእ ነገር መሊእልካ። ሲ ብዙሓት ሰባት ንርኢ ኢና፣ ዋላ ኣብዚ ከተማ መሊእሎም ካብ ፖላሶ ክጸድፉ ከለዉ ንርኢ ኢና። ሃፍታማት ብሰበሰብ ክትረኽቦም ዘይትኽእል፣ ብኔትወርክ ክትረኽቦም ዘይትኽእል፣ ዓቢ ደረጃ ዘለዎም ሰባት ካብ ብዙሕ ፖላሳታት ክወድቁ መዓት ዜናታት እዩ ዘሎ። ኩሉ ነገር መሊእሎም ከሎ ግና ካብ ውሽጦም ባዶ። ንሕና ግና ዋላ ደገና ሙሉእ ተዘይኮነ ብውሽጥና ግን ዝመላእልና ሰባት ክንከውን ጎይታ ከምኡ ገይርና። ሃሌሉያ። ዕሽነት ናይዛ ዓለም ዝሓረየ ጎይታ ሽሙ ይባረኽ። ሃፍታማታን ክኢላታትን ጥበበኛታትን ዘይኮነስ ልቦም ናብ ኣምላኽ ቀረባ ዝኾነ ሰባት፣ ንልቦም ንኣምላኽ ዝሃቡ ሰባት። ስለዚ ካብ ኣፈይ ኣይፈለን እየ ስምካ እንተበልናሲ፣ ሽምካ ካብ ኣፈይ ኣይፈለን እየ፣ ክዝምረልካ እየ፣ ወግሐ ጸብሐ ሽምካ ክጽውዕ እየ። ምኽንያቱስ ኣነ ክመውት ንስኻ ሜትካለይ። ስለዚ ኣነ ንዓኻ ክነብር ይግብኣኒ ኢልና ህይወትና ንጎይታ ተወፈናሲ የጸበቐልና እዩ። ምኽንያቱ ንሞትና መን መይትዎ? ሞተይ ኢየሱስ ሞይትካለይ እስኪ በሉ። ይእመን ኣለኹ እዚ ነገር እዚ። ስጋ ስለ ዝርስዕ ኢና ንዛረብ እዚ። ኦኬ፣ ሞይትካለይ ኢኻ፣ ኣድሒንካኒ ኢኻ፣ ህይወት ዘላለም ሂብካኒ ኢኻ። ኣነ ድማ ንዓኻ ነብር ኣለኹ። ሽምካ ክጽውዕ ክነብር እየ። እቲ ዘንጠጥብ ጸጋ ዘለዎ ሽምካ፣ እቲ ዘንጠብጥብ ሓይሊ ዘለዎ ሽምካ፣ እቲ ዘንጠብጥብ ፈውሲ ዘለዎ ሽምካ፣ ሃሌሉያ፣ እንዳጸዋዕኹ ክነብር እየ። ሓይለይ ድማ ክሕደስ እዩ። ሓይለይ ድማ ክሕደስ እዩ። ኣብ በረኽቲ ክወጽእ እየ። ኣብ በረኽቲ ክመላለስ እየ። ካብ ኣፈይ ኣይፈልዮም እየ። ዝምር የለ፣ ዝምር የለ። እንታይ ኢና ክንበሃል ጸኒሕና? የስ። ካብ ኣፈይ ኣስምዕዎ፣ እዚ ግሩም ኣምላኽ፣ እዚ ጥዑም ድምፅኹም ኣስምዕዎ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን መመሊሰ። መዓልታትኩም ኩለን ረኣይዎን እሞ ሕጂ ብቪዥን ኣብዘን ኩለን መዓልታት ሽምካ እንዳጸዋዕኹ ክነብር እየ። ኣብ ኩሉ ነገር እንዳእተኹኻ ክነብር እየ። ኣብ ኩሉ ነገር ቀዳማይ እንዳገበርኩኻ ክነብር እየ። ኣይፈልዮን እየ ስምካ፣ መመሊሰ የሱስ ይብለካ። ኣብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ። ኣብ ኩለን ዓመታትኩም ሽሙ ኣንጽፍዎ። ኣንጽፍዎ ሽሙ ኣብ ኩለን ዓመታትኩም፣ ኣብ ኩለን መዓልታታትኩም ዘርግሕዎ ሽሙ። ኣብ ዘመናትኩም ኩሉ ዘርግሕዎ ሽሙ። ሃሌሉያ። የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ፣ መመሊሰ ኢየሱስ ይብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ይብለካ። ካብ ኣፈይ፣ ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ይብለካ። ጸውዕ ውዒለዮ፣ ጸውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጸውዕ ውዒለዮ፣ ጸውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጸውዕ ውዒለዮ፣ ጸውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። ኢየሱስ ኢለ ጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገብ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎ። ኣየ ክንደይ ዘደንቕ ስም እዩ ዘሎ። ኣታ ክንደይ ዘስተምር ስም እዩ ዘሎ። ስም ዘይጸዊዕካዮ ደጋጊምካ። ካብ ኩሉ ዝበልጽ ሽም፣ ልዕሊ ኩሉ ዝኾነ ሽም፣ ፈውሲ ዘለዎ ሽም፣ ኣዒንቲ ዝኸፍት ሽም፣ ብርሃን ዘለዎ ሽም፣ ህይወት ዘላለም ዘለዎ ሽም። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። ኮፍ ክንብል ኢና። ኮፍ ክንብል ኢና። ኢየሱስ ጎይታ እዩ። ጸዊዕና፣ ጸዊዕና፣ ጸዊዕና ዘይደኽመና፣ ዘይንስልችዎ፣ ተጸዋዕካዮ ዘይስልችወካ ስም ተዓዲግና ኢና ነዚ ስም። ወዶ ክቡር ደም ይፈሲስልና። እግዚኣብሔር ኣምላኽና ዝተመስገነ ይኹን። እንኳዕ ደሓን መጻእኩም። እንኳዕ ደሓን መጻእኩም። ሓዲስ ሰብ ኣይርእንን። ደንጊና ድመጻና ጥራሕ። ናሆሜ እንኳዕ ደሓን መጻእካ። እንኳዕ ደሓን መጻእካ እስከ በሉ። ኣይነበረን ኣብ ማእከልና። ገይሹ እዩ ነሩ። ብሰላም እንኳዕ መጻእካ። ኣሮን እንኳዕ ደሓን መጻእካ። እግዚኣብሔር ኣምላኽ ዝተመስገነ ይኹን። ኣብ ማእከልና ስለ ዘለኹም ኩልኹም ክብሪ ንኣምላኽ ይኹን። ደቂስና ክንትስእ ዝገበረና። ከምኡ እንዲና ዘሚርና ወዶ ብሰላም ደቂስና ብሰላም ድማ ተሲእና። እዛ መዓልቲ እዚኣ ብሓባር ኮይና ስም ኣምላኽ ልዕል ከነብል እዛ እዚኣ ንዓና ዕድል እያ ተዋሂባና። ኣጋጣሚ ዝመስል ነገር ክኸውን ክህልው ይኽእል እዩ፣ ግን ኣብ እግዚኣብሔር ኣጋጣሚ የለን። ኩሉ ኣቐዲሙ ኣብ ሓሳቡ ዝነበረ እዩ። ዋላ ንሕና ክንፍጠር ከለና፣ ክንውለድ ከለና፣ ካብ ኣዴና ማህፀን ክንወፅእ ከለና ኣብ ኣዴና ዝተጠነስና ክመስለና ይኽእል እዩ፣ ግን ኣብ ሓሳብ ኣምላኽ ስለ ዝነበርና እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እቲ ሰናይ ዝገብር እግዚኣብሔር ኣምላኽ ሕጂ እውን ኣብ ቦትኡ ኣሎ። ክብሪ ንኣምላኽ ይኹን። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ እተዋህበ ሓደ ስም የለን። እዚ ስም መን እዩ? የሱስ ክርስቶስ። ንኽንድሕነሉ ዝተዋህበና ስም። ብዙሕ ናብ ኣምላኽ ዘምጽእ ዝመስል ብዙሕ መገዲ ኣሎ፣ ሰባት ዝስዕብዎ። ካብ ኩሎም መገዲ ግን ሓንቲ ቅንዕቲ መገዲ እያ ዘላ። እዛ መገዲ ድማ ባዕሉ የሱስ ክርስቶስ፣ "ኣነ ሓቅን ህይወትን መገድን እየ" ዝበለና። ናብ ህይወት ዝመርሕ ናይ እግዚኣብሔር መገዲ ብወዱ ብኢየሱስ ክርስቶስ ዝተሓንጸጸ እሳ ጥራሕ እያ። ብስም ኢየሱስ ኣሚንና ክንድሕን ጸጋ እዩ ተዋሂበና። ወዶ እዚ ጸጋ እዚ ከንቱ ኣይኮነን። ኩላህና ነዚ ክነስተንትኖ፣ ክንሓስቦ፣ ክንድቅስ፣ ክንትስእ እግዚኣብሔር ኣምላኽ ዝሃበና መገዲ ሓንቲ እሳ ጥራሕ እያ። ኢየሱስ ክርስቶስ ጎይታ እዩ። እንኳዕ ደሓን መጻእኩም። ነተን ባህታ የብለይን፣ እተን መገሻታት ክንዳለው ጥራሕ። ኣብ ጁላይ ቢዚ ኢና ንኸውን፣ ኣብ ክልተ ቦታ ኮንፈረንስ ስለ ዘለና፣ ዌስት ኮስት፣ at the same time ድማ ሰሜን ኣሜሪካ ናይ ሕብረት ክርስቶስ ኣብ ዳላስ ዘለና። ክብሪ ንኣምላኽ ይኹን። ሎሚ ድራር ጎይታ ክንካፈል ኢና። ቅድሚኡ ግን ብዛዕባ መብኣን ዕሽርን ኣብቲ ናዚ መጽያ ክትጽልየልና ድራር ጎይታ ክንወስድ ኢና። ብድሕሪኡ ቃል ኣምላኽ ክንካፈል ኢና። ድራር ጎይታ ከም ልማድ ከይንወስዶ፣ ከምቲ ጠሚና ንበልዖ እንጌራ ጸሚና ንሰትዮ ማይ ኣይኮነን። እቲ ኣብ መስቀል ዝተኸፈለልና ዋጋ እንዳዘከርና ማለትና ኮይኑ፣ እቲ ሕብረት ምስ ክርስቶስ ንገብረሉ፣ ሕብረት ነንሕድሕድና ኣብ ቤቱ ንገብረሉ፣ ነዚ እንዳዘከርና ብንስሓ ንርእስና ኣብ ቅድሚ ኣምላኽ እንዳቕረብና ክንወስዶ፣ እቲ ንበልዖ እንጌራ ስጋ ክርስቶስ ምዃኑ፣ እቲ ንሰትዮ ጽዋዕ ድማ ደም ኢየሱስ ክርስቶስ ምዃኑ እንዳፈለጥና ኣብ ህይወትና ህይወት ክህበና እዚ እንዳኣመንና ኢና ክንገብሮ እሞኒ። ክብሪ ንኣምላኽ ይኹን። ዘይብመጽያ ክትጽልየልና እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ነመስግነካ፣ ክብሪ ንህበካ ኣለና። ስለ ምሕረትካ ተመስገን። እግዚኣብሔር ኣቦ ስለ ጸጋኻ ተመስገን። ሕጂ ድማ እግዚኣብሔር ኣቦ ንቤትካ ሒዝና ዝመጻና ንስኻ ክትባርኾ እግዚኣብሔር ኣቦ፣ ኣብ ኩሉ ነገር ድማ ንስኻ ክትረድኣና፣ ክንሰርሕ ሓይሊ ክትበና እግዚኣብሔር ኣቦ፣ ስለ ኩሉ ነገር ተመስገን። ብስም የሱስ ኣሜን። ከመስግነካ፣ ከመስግነካ፣ ብምሉእ ልበይ ከመስግነካ፣ ክባርኸካ፣ ክባርኸካ፣ ብኹለንትናይ ክውድሰካ። ከመስግነካ፣ ከመስግነካ፣ ብምሉእ ልበይ ከመስግነካ፣ ክባርኸካ፣ ክባርኸካ። ክብሪ ንኣምላኽ ይኹን። ምስቲ ግዜና ክንከይድ ተኺልና ናብ ድራር ጎይታ ክንከይድ ኢና። ሓደ ቃል ግን ከነብብ ፈተኹ። የሱስ ክርስቶስ ጎይታ እዩ። ኣብ ፊልጲ ከምዚ ድብል ቃል ንረክብ። የሱስ ክርስቶስ፣ የሱስ ጎይታ እዩ። ኣብ ፊልጲ ምዕራፍ 1 ኣብ ፍቕዲ 5 ከምዚ ድብል ኣሎ፣ ስለቲ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳብ ሕጂ፣ እቲ ኣባኻትኩም ሰናይ ግብሪ ዝጀመረ ኸዓ ንሱ ክሳዕታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲእ ኣለኹ ብል። ክሳብ መዓስ? ክሳብ መዓስ? ክሳብ የሱስ ዝምለስ። ወዶ የሱስ ክመጽእ ኢልና ኢና ንጽበ ዘለና። እቲ ተዋህበና ተስፋ እሱ እዩ። የሱስ ተመሊሱ ዝመጽእ ተደይከውን፣ እዚ ነምልኾ ኢየሱስ ክርስቶስ ከንቱ ምበልናዮ፣ ከምቶም ወዲ ኣምላኽ ምዃኑ ዘይተቐበልዎ፣ ሰብ ጥራሕ ምዃኑ ዝኣመኑ፣ እቲ ምድሓን ዘምለጦም። ስለዚ ደም ኢየሱስ ኣብ መስቀል ዘፈሰሰ ከንቱ ከም ደይኮነ ነረጋግጸሉ፣ ነቲ ዝተዋህበና ተስፋ እንዳተጸበና፣ በቲ እሱ ዝደልየና መገዲ ክንመላለስ። ወዶ ኣብ መወዳእታ ድራር ዝገበረሉ ንሃዋርያት ኣኪቡ ሕብረት ኣብ ማእከሎም ክህልዎም፣ ብሓባር ክቕጽሉ ዝሃቦም ሓደ ተስፋ ተመሊሱ ከም ድመጽእ ዘረጋግጽ እዩ። ብሓባር ክንከውን ናይ ኢየሱስ ክርስቶስ እምበር ሓሳብ እዚኣ እያ። ብሕብረት፣ ሕብረት ቅዱሳን ከምቲ እሱ ምሳና ደሎ፣ ንሕና ድማ ነንሕድሕድና ብሕብረት ደው ክንብል ጸኒዕና ክንጽበዮ፣ እዚ ሓሳብ ኣምላኽ እሞኒ። በዚ መንፈስ እዚ ድራር ጎይታ ክንካፈል ኢና። ሎሚ ቃል ዘካፍለና ሓውና ፍትው እዩ። ምስ ኮይና ድማ ድራር ጎይታ ክንካፈል ኢና። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። ካብ ዘለናዮ ክንትስእና እሞ፣ ዲያቆናት ናብዚ ሒዞም መጺኦም ብሓባር ኮይና ድማ ክንወስድና እግዚኣብሔር ኣምላኽ ይመስገን። ሃሌሉያ፣ ክብሪ ንኣምላኽ ይኹን። ኢየሱስ ክርስቶስ ምእንታና ዝተሰቕለ፣ ምእንታና ዝሞተ፣ ካብ ሙታት ከኣ ዝተንስአ፣ ኣብ የማን ግርማ ኣምላኽ ድማ ተቐሚጡ ዘሎ፣ ድሓር እውን ተመሊሱ ክወስደና ዝመጽእ። ሃሌሉያ። እዚ ዝፈሰሰ ደም ክሳብ ሕጂ እውን እግዚኣብሔር ኣምላኽ ይመስገን፣ ክሳብ መወዳእታ እውን ዝሰርሕ ደም እዩ። ሃሌሉያ፣ ክብሪ ንኣምላኽ ይኹን። ስለዚ ውዕለት ጎይታ እናዘከርና፣ የሱስ ክርስቶስ ኣብ መስቀል ዝኸፈሎ ዋጋ፣ ኤሎሄ ኤሎሄ ላማ ሰበቕታኒ ክብል ከሎ ዝተሰቀዮ ስቅያትና እንዳዘከርና እግዚኣብሔር ኣምላኽ ይመስገን። ሃሌሉያ። በዚ ግዜ እዚ፣ በዚ ሰዓት እዚ እግዚኣብሔር ኣምላኽ ይመስገን ብሓባር ኮይንና ነቲ ስግኡ ነቲ ደሙ ክንወስድ ከለና ምጽኣቱ ክንዝክር እግዚኣብሔር ኣምላኽ ይመስገን። ሃሌሉያ። ንምጽኣት ክርስቶስ የጸባብየና ስለ ዝኾነ እግዚኣብሔር ኣምላኽ ይመስገን። ንሞትን ትንሳኤን ክንዝክር። ሃሌሉያ። ስለዚ ክንወስዶ ከለና ስርዓት ስለ ዝኾነ ጥራይ ዘይኮነስ እግዚኣብሔር ኣምላኽ ይመስገን። ሞትን ትንሳኤን ናይ ክርስቶስ ከዓ ስለ ዘዘክረና፣ ምጽኣት ናይ ጎይታ ከዓ ስለ ዘዘኻኽረና እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ክምለስ እዩ። ኢየሱስ ንሱ ክምለስ እዩ። ዝተሰቕለ፣ ሃሌሉያ፣ እቲ ብሊቃነ ካህናት ዝተሰቕለ፣ ብሮማውያን ዝተሰቕለ ክርስቶስ ወዲ ኣምላኽ፣ ሞት ግን ኣጽኒዑ ክሕዞ ዘይከኣለ ወዲ ኣምላኽ እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ብጎይታና መድሓኒና ብየሱስ ክርስቶስ ስም እግዚኣብሔር ሆይ ንጽሊ ኣለና። በኢየሱስ ክርስቶስ ስም ነዚ ክንወስድ ከለና ሞትካ ክንዝክር፣ ምጽኣትካ ድማ እግዚኣብሔር ክንጸባበ ብየሱስ ክርስቶስ ስም ኩሉ ግዜ ከተዘኻኽረና ንጽሊ ኣለና። ናብቲ ዝተሰቕለ ክርስቶስ ክንጥምት ኩሉ ግዜ እግዚኣብሔር ኣምላኽ ሆይ ጎይታ ብየሱስ ክርስቶስ ስም ክትረአና ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር እዚ ስጋን ደምን ክንወስድ ከለና እግዚኣብሔር ንፈውሲ ክኾነና፣ እግዚኣብሔር ንምምላስ ክኾነና፣ እግዚኣብሔር ንመዘከርታ ክኾነና ብየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ክብሪ ዘበለ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እስኪ ንዕድለና። ሃሌሉያ። ኢየሱስ፣ ኢየሱስ። እግዚኣብሔር ኣምላኽ ይመስገን። ሓደ ቃል ክንብብ እዮም፣ ብኡ ድማ እቲ ስጋ ድማ ክንበልዕ ኢና። እግዚኣብሔር ኣምላኽ ይመስገን። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ብሓንሳብ ኮይንና ክንበልዕ ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እንዳበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ" በሎም። ብሓንሳብ ኮይንና ክንሰቲ ኢና። ሃሌሉያ ኢየሱስ። እግዚኣብሔር ኣምላኽና ብጎይታና መድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ሆይ ደጊምና ንባረኸካ። እዚ ስጋ እዚ ክንበልዕ ደምካ ድማ እግዚኣብሔር ጽዋዕ እዚ ክንሰቲ እግዚኣብሔር ምሕረትካ ስለ ዝበዝሐልና ብህይወት ደው ኢልና ኣለና እሞ ክብሪ ንዓኻ ይኹን። እግዚኣብሔር ኩሉ ግዜ ብሕብረት ኮይንና ክንወስዶ በኢየሱስ ክርስቶስ ድማ ክትረአና ይጽሊ ኣለኹ። ክሳዕ ምጽኣት ጎይታ ክርስቶስ ክሳዕ ዝመጽእ እግዚኣብሔር ሆይ ክርስቶስ ከጸባብየና እግዚኣብሔር ሞትን ትንሳኤ ድማ ከዘክረና በኢየሱስ ክርስቶስ ስም ይጽሊ ኣለኹ። እግዚኣብሔር ጎይታይን ኣምላኸይን ንስኻ ዘይትጥንጥን፣ ዘይትገድፍ፣ ዕሽሽ ድማ ዘይትብል እግዚኣብሔር ሆይ፣ ኩሉ ግዜ ብምሕረት ትመርሐና ኣምላኽ እሞ፣ ጎይታ ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ሆይ፣ ስለ ኣሕዋተይ ድማ የመስግነካ። ኣብዚ ክህልዉ ስለ ዝገበርካ ብየሱስ ክርስቶስ ስም ክብሪ ንዓኻ ይኹን። ጅማ እግዚኣብሔር ሆይ፣ ቃልካ መንፈስካ ክትገልጸልና በኢየሱስ ክርስቶስ ስም ንጽሊ ኣለና። ክብሪ ዘበለ ኩሉ ንዓኻ ይኹን፣ ብኢየሱስ ክርስቶስ ስም ኣሜን። ሃሌሉያ። እንኳዕ ናብ ቤት እግዚኣብሔር ብሰላም መጻኹም። ውሑዳት ግደም ይመጹ። እንኳዕ ብሰላም ናብ ቤት እግዚኣብሔር ብሰላም መጻኹም። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ኣብ ቤት ኣቦይ ክህሉስ ይግባኣኒ ኢሉ ኢየሱስ ክርስቶስ። ኣበይ ክህሉ ይግባኣኒ እዩ? ኣብ ቤት ኣቦይስ ክህሉ ይግባኣኒ እዩ። ስለዚ ኣብ ቤት ኣቦና ክንህሉ ምሕረት ኣምላኽ ስለ ዝበዝሐልና ብዕድልና ኣይኮናን ከምዚ ኮይና ዘለና። እንታይ ደኣ ንረዳኣዮ ኣይንረዳኣዮ ብዘይገድስ ማለት እዩ። ኩለን ንሓልፈን ህይወት ንመላለስን ኣብ ኢድ ኣምላኽ እንታይ ጽብጽባት እየን። ብምሕረት ኣምላኽ ከዓ ንመላለስ። እግዚኣብሔር ኣምላኽ ይመስገን። ሃሌሉያ። ካባና ዝኾነ ነገር ኣሎ ድዩ? ዋላ ሓንቲ ነገር የለን። ደሓር እንታይ ከም ንኸውን ኣይንፈልጥና። ጽባሕ እንታይ ከም ንኸውን ኣይንፈልጥና። እግዚኣብሔር ግን ንኩለን ስጉምታትና፣ ንኩሉ ህይወትና ዝከናኸን እግዚኣብሔር ኣምላኽ ይመስገን። ሃሌሉ። ዘይጥንጥን እግዚኣብሔር፣ ዕሽሽ ዘይብል እግዚኣብሔር፣ ብምሕረት ዘንብረና እግዚኣብሔር። ወዱ እኳ ካብ ሃበኩም ሲ ከመይ ደኣ ኩሉ ምስኡ ዕዚዙ ዘይበኩም ዝብል ቃል እግዚኣብሔር። እንታይ ካብ ሃበኩም? ወዱ። እንኮ ዝፈትዎ ወዱ የሱስ ክርስቶስ ወዲ ኣምላኽ። ንመን ተዋሂቡ? ንመላእኽቲ? ንኻልእ? ኖ፣ ነቲ ዝወደቐ ሰብ። ንመላእኽቲ ሳይል ዓለም ኩሉ ዝብል ናይ እግዚኣብሔር ቃል። ንመላእኽቲ እንታይ ገበሮም? ኣየልዓለሙን። ንመን ደኣ? ንዘርኢ ኣብርሃም። ብእምነት ከዓ እንታይ ኢና? ውሉድ ኣብርሃም ኢና ንሕና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ብኡ ባህ ክብለና ይግበአና እዩ። እግዚኣብሔር ኣምላኽ ይመስገን። ሎሚ ሒዘዮ ዝመፀኹ ናይ እግዚኣብሔር ቃል፣ ንኣምላኽ ኣይትቐድሞ ወይ ከዓ ተጸበ ዝብል። እግዚኣብሔር ኣምላኽ ይመስገን። ንኣምላኽ ኣይትቐድሞ ወይ ከዓኒ ተጸበ፣ ተጸበ። መቸም እታ ተጸበ ኩሉ እንድያ ትኣቱ። ምጽባይ፣ ንመርዓ ትጽበ። ትምህርቲ ጀሚርካ ኣብቲ ዝደለኻዮ ነገር ክሳብ ትበጽሕ ትጽበ። ዘሪእኻ እውን ኣብ ምህርቲ ንክበጽሕ። ኣብቲ ዝግባእ ፍረ ንክበጽሕ እንታይ ትገብርኻ? ትጽበኻ። ቆልዓ ተጠኒሱ ንኽውለድ እንታይ ትገብርኻ? ትጽበኻ። ኣብ መንጎ ኣነስ ተሃዊ ከለኹ ኢልካ ኣብ መንጎ እንታይ ወይ 4 ወይ 5 ወርሒ እንታይ ትገብርና? ኣይተውፅእንኻ። ትጽመም ደኣ ትጽበ። ካብታ ዝደሓንካላ ጀሚርካ ክሳብ ኣገልጋሊ ማለት እንዳወሰካ ክትከይድ ከለኻ፣ ክሳብቲ ኣምላኽ ዝበለካ እንታይ ትገብር? ትጽበ። ብትጽቢት ዝተሰርሐ ህይወት እዩ ማቹር። ብትጽቢት ዝተሰርሐ ህይወት ጌጋታት ውሑድ እዩ። ብትጽቢት ዘይተሰርሐ ህይወት ግን ጌጋታት ብዙሕ እዩ። እግዚኣብሔር ኣምላኽ ይመስገን። ስለዚ ትጽቢት ክንብል ከለና ንመን ንጽበ? ኣበይ ንጽበ? እንታይ ንጽበ? እንታይ ንምርካብ ንጽበ? ኣብ ትጽቢት ዘሎ ፈተናታት እንታይ እዩ? ክትጽበ ከለኻ መቸም ኩሉ ነገር ስሙ ዘይኮነ፣ ኩሉ ነገር ኣልጋ ብኣልጋ ኣይኮነን። ብዙሕ ነገራት ኣሎ። እምበር ከዚ ሲ ኣነስ ንእግዚኣብሔር እናገልገልኩ ከለኹ፣ ኣነስ ንእግዚኣብሔር እናሰዓብኩ ከለኹ፣ እዚ ኩሉ ዝመፀኒ ዘሎ ሲ እንታይ ኮይነ ኣነ? በዓል እከለ እከለ ሲ ዋላ ንኣምላኽ ዘይፈልጡ ብሰላም እናነበሩ ስለምንታይ ኣነ ከምዚ ዝኸውን ዘሎ ኢልካ ትመፅእ። ኣምላክ ግን ንኽስራሕ ኢሉ፣ ንምስሊ ወዲ ምታን ክትቅረጽ ኢሉ ብኸምኡ ዘሕልፈካ ዘሎ። እግዚኣብሔር ኣምላኽ ይመስገን። ስለዚ እዞም ዝረኣናዮም ሕቶታት ንመን ንጽበ፣ መዓስ ንጽበ፣ ኣበይ ንጽበ፣ እንታይ ንምርካብ ንጽበ? ዝዓበየ ኸ እንታይ ንመስልኩም? ሕጂ ናብ ማይ ዝመፀት እንታሽም እንድያ ቃል ኣምላኽ ኣብ ፊልጵስ ምዕራፍ 3 ጥቕሲ 20 እንታይ ይብለና? ንሕና ግና ሃገርና ኣብ ሰማያት እያ። ኣብ ላዕሊ እንታይ ኢሉ እዩ? ብዛዕባቶም ኣምላኾም ከብዶም ንብረቶም ብዙሕ ብዛዕባቶም ንኣምላኽ ዘየኽብሩ ተዛሪቡ። ኣብ ታሕቲ እንታይ ይብል ኣሎ? ኣብ ጥቕሲ 20 ንሕና ግና ሃገርና በያ? ኣብ ሰማያት እያ። ሃገርና በያ? ኣብ ሰማያት እያ። ካብኣ እውን መድሓኒና ንሱ ጎይታና የሱስ ክርስቶስ እንታይ ንገብር ኣለና? ንጽበ ኣለና። ስለዚ ምስ ደሓንናሲ ንጽበዮ ነገር ኣለና። ዘይንጽበ ነርና እንተ ንኸውን እዚ ብየሱስ ክርስቶስ ምእማን ኣይመድለና ነይሩ። እንታይ ንገበርና ዘይንኸውን ነርና? ዘይንጽበ ነርና እንተዝኸውን ወይ ከዓ ብምጽባይ ንረኽቦ ነገር እንተዘይህሉ ነይሩ ሲ ብክርስቶስ እንታይ ገበርና ነርና? ኣይምድሓናን ነርና። ትርጉም ኣይምነበሮ ነይሩ። የሱስ ክርስቶስ ምስ ኣመንና ብተስፋ ናይ ዘላለም ህይወት ምስ ረኸብና እንታይ ከዓ ንጽበ? መንግስቱ ክርስቶስ ክመጽእ ክወስደና ናብ ቤቱ ንጽበ። እግዚኣብሔር ይመስገን። ኣብቲ ምጽባይ ግን ህይወትና ንክርስቶስ እናመሰለት እንዳተሰርሐት እንታይ ትገብር? ትኸይድ ማለት። እግዚኣብሔር ኣምላኽ ይመስገን። ኩሉ ግን እንታይ ኣይኮነን? ስሙዝ ኣይኮነን። ኩሉ ስሙዝ ኣይኮነን። ሃዋርያ ጳውሎስ ንኣምላኽ ምስ ተፈለየ ብዙሕ ፈተናታት ሓሊፉ፣ ብብዙሕ ዝዓይነት ፈተና ሓሊፉ፣ እሞ ከዓ ክሳብ ሳልሳይ ሰማይ ዝበጽሐ፣ መላእኽቲ ዝዛረቡ ቋንቋ ዝሰምዐ። እግዚኣብሔር ኣምላኽ ይመስገን። ክሳብ ጉያይ ወዲአ ክሳብ ዝብል። ስለዚ ኣብ መንጎ ተሓስብ ኣብ ትጽቢትካ ትሓልፎ ፕሮሰስ ንክርስቶስ ንክትመስል ንኣምላኽ ንክትመስል ትሓልፎ እንታይ ኣሎ? ስለዚ ምናልባት እቶም መቕረፂና ኩሉ ግዜ ዝደግማ ኣብ ጥቓና ዘለዉ ሰባት ክኾኑ ይኽእሉ እዮም። እቶም መቕረፂና ኣብ ጥቓና ዘለዉ ሰባት ክኾኑ ይኽእሉ እዮም። እንታይ መገ ንኣምላኽ ዘይኽበር እናኸደ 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 እናተጸልጸለ እናተጸልጸለ ሽዑ ናብ ምስሊ ኣያ ክርስቶስ ክርስቶስ ክኸውን ማለት ኣይኮነን፣ ግን ናብ ምስሊ ክርስቶስ ሓይሊ መንፈስ ቅዱስ እንዳተቆጻጸረካ ይኸይድ ማለት። እግዚኣብሔር ኣምላኽ ይመስገን። ምጽባይ ንሓደ ብልብኻ እትምነዮ ነገር ወይ ዝተነገረልካ ፕሮሚስ ወይ ቃል ንክትረኽቦ ኣብቲ ዝግባኣካ ቦታ ኮይንካ ምጽባይ ማለት እዩ። ንክትረኽቦ ኣብቲ ዝግባኣካ፣ ኣብቲ ዝግባእ ኣበይ ቦታ? ኣብቲ ዝግባኣካ ቦታ። ኣብ ዘይግባኣካ ቦታ እንተ ደኣ ትጸቢኻ እንታይ ትገብር ኣለኻ? ኣይትኸውንን እያ። ኣብ ገዛይ ካብ ስራሕ ወፂኡ፣ ካብ ገዛይ ወፂኡ እንተ ደኣ ኣብታ ኣፓርትመንትና ወይ ካብታ ጣሽም ኮምፓውንድና ኮፍ እንተ ደኣ ኢለ፣ ታክሲ ሒዘ ሲ መን ይመፀኒ? መን ይመፀኒ? ዋላ ከረክብ እንተ ደኣ ኮይነ ናብታ ክፅበየላ ዝኽእል ቦታ ክኸድ ኣለኒ። ስለዚ ኣብ ዘይትኽክል ቦታ ምፅባይ እውን ኣሎ ማለት እዩ። ስለዚ ካብ ክርስቶስ ወፃኢ ዘለዉ ዝፀባበይዎ ትፅቢት ከንቱ እዩ። ካብ ክርስቶስ ወፃኢ ክርስቶስ ማእኸል ዘይገበረ ትፃበይ ትፅቢት እንታይ እዩ? ሶሪ። ኦኬ፣ እግዚኣብሔር ኣምላኽ ይመስገን። ስለዚ ክርስቶስ ማእኸል ዘይገበረ ትፃባይ ትፅቢት እንታይ እዩ? ምንም ትርጉም የብሉን። ፍረ የብሉን ማለት እዩ። ፃዕርቶም ናብ ካልእ ዝኸይዱ እሱ ክበዝሕ ኢሉ። ፃዕሪ ናብ ምንታይ? ናብ ካልእ ዝጎዩ። ስለዚ ናብ ካልእ ምጉያይ ኣሎ ማለት እዩ። ስለዚ ክርስቶስ ንሕና ግን ኣነ ንስኻትኩም ግን ክርስቶስ ማእኸል ዝገበረ እምነት ስለ ዝኣመንና እግዚኣብሔር ኣምላኽ ይመስገን። ክርስቶስ ከዓ ንፅበ ኣለና። የሱስ ክርስቶስ ጎይታ እዩ። ናብ ከምቲ ዝበልኩም ኩሉ ህይወትና ምንታይ ብትፅቢት እዩ። ነገራት ኩሉ ብትፅቢት እዩ። ዝበልኩም ንክትምርዖ ትፅቢት፣ ፍረ ዘሪእኻ ንክበቁል ትፅቢት፣ ቆልዓ ንምውላድ ትፅቢት፣ ብዙሕ ዳርጋ ኩሉ ናብራናስ እንታይ እዩ? ትፅቢት እዩ። ብሓንቲ ግዜ ዝኾን ነገር እዩ። ቆልዓ ብሓንቲ ግዜ እንታይ ተወሊዱ እግሩ ኣይከድን እዩ። ክፅበ ኣለዎ ማለት እዩ። ዝሓልፎ ፕሮሰስ ኣለዎ ማለት እዩ። መንፈሳዊ ህይወትና ከም ዝበልኩም እውን ኣብቲ ዝግባእ ንክበፅሕ እውን እንታይ ይገብር እዩ? እና ብክርስቶስ ብቃል ኣምላኽ ብሕብረትን ብጸሎትን እናተሰራሐ ትኸይድ ማለት እዩ። ስለዚ ኣብ እቲ ፕሮሰስ ትፅቢት ዝበሃል ፕሮሰስ እዩ ማለት እዩ። ብሓንሳእ ዘሊልካ እንታይ ይግበርን እዩ? ዓብዪ ገልጋሊ ይከውን እዩ። ሕጂ እንታይ ኣሎ መስልካ፣ ዋላ ኣብ መንፈሳዊ ዕብየት ንኣብነት ኣብ ቀዳማይ ጢሞቴዎስ ምዕራፍ 3 ጥቕሲ 6 እንታይ ይብለና መስልኩም? እቲ ኤጲስቆጶስ ብዛዕባ እቶም ኤጲስቆጶሳት ክህልዎም ዝግብኦም ካራክተር ኣብ ላዕሊ ምስ ዘርዘረ፣ ክሕዞም ዝግብኦም ጠባያት ማለት እዩ። ክህልዎ ዝግባእ ኣብ ላዕሊ ምስ ኣበለ፣ ሕጂ ብታሕቲ እንታይ ይብል? እቲ ኤጲስቆጶስ ኢሉ እንታይ ኢሉ? ተነፊሑ ናብ ፍርዲ ዲያብሎስ መታን ከይበጽሕ። ናብ ምንታይ ከይበጽሕ? ናብ ፍርዲ ዲያብሎስ መታን ከይበጽሕ እዚ እንታይ ይግበር? ሓድሽ ተኽሊ ኣይኹን። ስለዚ ዘሊልካ ኣይብጻሕን እዩ ማለት እዩ። ክትስርሖ ዝግባእካ ነገር ኣሎ ማለት እዩ። ምክንያቱ እቶም ድሓር ጽባሕ ንግሆ ዝመጹ ሰባት ብፈተና እንተ ሓሊፍካ ኢኻ ክትመርሖም ትኽእል። እግዚኣብሔር ኣምላኽ ይመስገን። ስለዚ እንታይ ኢሉ? ኣብ ኩሉ ህይወት ምጽባይ እዚ ኣብ ኩሉ ነገርና እዩ ማለት እዩ። ዋላ መንፈሳዊ ህይወት፣ ዋላ ማሕበራዊ ህይወትና፣ ዋላ ኣብቲ ኔቸር ኩሉ እንታይ እዩ? ንምጽባይ እዩ። ከም ዝበልኩም ዝዓበየ ከዓ የሱስ ክርስቶስ እንታይ ይገብረልና? ንጽበ ኣለና። ንጸባበ ኣለና። እግዚኣብሔር ኣምላኽ ይመስገን። የሱስ ክርስቶስ ጎይታና ኣምላኽ እዩ። ንኣብነት ዳዊት ወዲ ገምጋም 15 ዓመት እንከሎ ሳሙኤል እንታይ ገይሩ? ቀቢእዎ። ወዲ ክንደይ ከሎ? ወዲ 15 ከባቢ ከሎ። ግን ዝል ኢሉ ናበይ ከይዱ? ናበይ በፂሑ? ናብ ንግስነት መፂኡ ድዩ? ኣይመፀን። ብብዙሕ ፈተና ሓሊፉ። ክልተ ግዜ እንታይ ገይርዎ? ሳኦል ክቐትሎ ፈቲኑ ማለት እዩ። ኣምሊጡ። ብብዙሕ ፈተና ሓሊፉ። ወዲ 30 ዓመት ምስ ኮነ እዩ ናብዚ ንግስነት መፂኡ ማለት እዩ። ኣብ ኬብሮን 7 ዓመት ገዚኡ፣ ኣብ የሩሳሌም ወይ ከዓ ኣብ ይሁዳ ከዓ ንክንደይ ዓመት ገዚኡ? ንክንደይ ዓመት ገዚኡ? ን33 ዓመት ገዚኡ ማለት እዩ። እግዚኣብሔር ኣምላኽ ይመስገን። ስለዚ መጀመርያ እንታይ ኣሎ ንቕድመይ ክዛረቦ ዝደሊ? ቅብኣት መከራ ሒዙልካ እዩ ዝመፅእ። ቅብኣት መከራ ሒዙልካ እዩ ዝመፅእ። ካብ ቀረባኻ መከራ ሒዙልካ ይመፅእ፣ ካብ ርሑቕ እውን። የሱስ ክርስቶስ ምስ ተወልደ እቲ ቅቡእ ናበይ ሃዲሙ? ሒዞሞ ናበይ ሃዲሙ? ናብ ግብፂ ሃዲሞም። ማልያ ዘይብሎም ህፃናት ከዓ እንታይ ገይሮም? ተሰይፎም ማለት እዩ። ነቲ ንጉስ፣ ነቲ ቅቡእ ንምርካብ ማለት እዩ። ግን ሒዞም ሃዲሞም። እቲ ቃል ኣምላኽ ክፍፀም ስለ ዘሎ ናብ ግብፂ ሃዲሞም። እግዚኣብሔር ኣምላኽ ብኡ መንገዲ ኣይኮነን የሱስ ክርስቶስ ክሓልፍ ትብሉ ሰባት ፈተና ክመፅኩም ከሎ ምናልባት ጥዑም ኣይኮነን፣ ግን ምናልባት ክተብሉ ይግባእ። እግዚኣብሔር ኣምላኽ ይመስገን። ኣብ ካልኣይ ሳሙኤል ምዕራፍ 5 ጥቕሲ 4፣ እታ ናይ ዳዊት ማለት እዩ። ካልኣይ ሳሙኤል ምዕራፍ 5 ጥቕሲ 4። ዳዊት ክነግስ ከሎ ወዲ 30 ዓመት ነበረ፣ 40 ዓመት ከኣ ነገሰ። ክነግስ ከሎ ወዲ ክንደይ ነይሩ? ዘሊሉ ናብ ስልጣን ኣይመፀን መጀመርያ። ከም ወዲ 15 ዓመት ከሎ ከባቢ ተቐቢኡ፣ ወዲ 30 ዓመት ከሎ ከዓ ናብ ንግስነት መፂኡ ማለት እዩ። ኣብ ኬብሮን ኮይኑ ከዓ ኣብ ልዕሊ ይሁዳ 7 ዓመት 6 ወርሕን ነገሰ። ኣብ የሩሳሌም ኮይኑ ድማ ኣብ ልዕሊ ብዘሎ እስራኤል ይሁዳን 33 ዓመት ነገሰ። ስለዚ 40 ዓመት ግን ነጊሱ ማለት እዩ። እዚ ሳሙኤል ቅብእ ምስ ኣበሎስ ናብ ምንታይ ይመፅእ ማለት እዩ? ናብ ንግስነት ቦታ፣ ናብቲ ፖዚሽን ቦታ ማለት እዩ። ኣይመፅን። ክስርሕ ኣለዎ ማለት እዩ። ሳላ ዝተሰርሐ እዚ ኩሉ መዛሙር ተፃሒፉልና፣ እግዚኣብሔር ኣምላኽ ይመስገን። ኣምላካ ከም ልበይ ዝበሎ። ንኻልእ ከም ልበይ በሎ እግዚኣብሔር። ንዳዊት ግን እንታይ ኢልዎ? ዳዊት ከም ዝልበይ። እግዚኣብሔር ኣምላኽ ይመስገን። ዋላ ይጋግ ብዙሕ ጌጋታት ነይርዎ እኮ እዩ። ግን ቀልጢፉ ንኣምላኽ ዝደሊ ግን ልቢ ነይርዎ። ናብ ኣምላኽ ዝምለስ ናይ ንስሓ ልቢ ነይርዎ እዩ። ንኣምላኽ ዘፍቅር ሰብ ነይሩ እዩ። እግዚኣብሔር ኣምላኽ ይመስገን። ስለዚ ክሓልፎ ዝግባእ፣ ክጽበዮ ዝግባእ ግዜ ነይሩ እዩ ማለት እዩ። ስለዚ ተሰሪሑ፣ ተሰሪሑ፣ ተሰሪሑ ከዓኒ ኣብ ንግስነት እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታና ኣምላኽ እዩ። ኣብርሃም ንባዕሉ፣ ኣብርሃም ወዲ 75 ዓመት ከሎ ፕሮሚስ ተኣትዩሉ ኣይኮነን ድዩ? ኣምላኽ ጸዊዕዎ ካብ ከርሱ ውሉድ ከም ዝወልድ ማለት እዩ። ወዲ 100 ዓመት ከሎ ምስ ከሎ ግን እንታይ ገይሩ ረኺቦ ማለት እዩ። ኣብ መንጎ ግን ዕንቅፋት ነይሩ እዩ። ሕማቕ ምኽሪ ነይሩ ማለት እዩ። ኣብ መንጎ ሕማቕ ምኽሪ መፅያ ክሳብ ሕጂ ከዓ እቲ ካብኡ ዝተወልደ ከዓ እስማዒል ማለት እዩ። ኣብ መንጎ ኣሕዋቱ ከም ኣድጊ በረኻ ክኾን ኢሉ። ኢድ ኩሉ ናብኡ ኢዱ ከዓ ናብ ኩሉ ከማኻ ትኾን ዘላ ማለት እዩ። ስለዚ ኣብ መንጎ ሕማቕ ምኽሪ ዋላ እንተነበረ ግን ኣብርሃም ግን እንታይ ገይሩ? 25 ዓመት ተጸቢዩ። እግዚኣብሔር ኣምላኽ ይመስገን። ስለዚ መዓስ ከም ዝፍጽሞ እግዚኣብሔር ይፈልጥ። We don't know። ኣምላኽ ይፈልጥ ማለት እዩ። ግን ኣምላኽ ዝበለካ ትጽቢት ክትጸባበ ግን ኣለካ። እግዚኣብሔር ኣምላኽ ይመስገን። ኣብታ ቦታኻ ኣብ መጽሓፍ ቅዱስ ናብ ከም ዝበልኩኹም ብዙሓት ብምጽባይ ዝተዓወቱ ሰባት ኣለዉ። ብዙሕ ብምጽባይ፣ ነቲ ናይ ኣምላኽ ቃል ንምጽባይ፣ ነቲ ናይ ኣምላኽ ፕሮሚስ ብምጽባይ፣ ኣምላኽ ንዝበሎም ነገር ብምጽባይ፣ ከም በዓል ኣብርሃም፣ ዳዊት፣ ብዙሓት ክነልዕል ንኽእል ኢና፣ ነቲ ኣምላኽ ዝበሎም። ንኣምላኽ ብዘይ ምጽባይ ከዓ መርገም ዘምጽኡ ከዓ ብዙሓት እዮም። ኣብ ህይወቶምን ኣብ ህይወት ወለዶምን ማለት እዩ። ሕጂ ካብኡ ካብቲ ሓደ ንሪኦም፣ ብዙሕ እንዲ ካብቲ ታሪክ ግን ከም ኣብነት ኣልዒለዮ ዘለኹ፣ ኣብ ቀዳማይ ሳሙኤል ምዕራፍ 13፣ ካብ 10 ክሳብ 14፣ ቀዳማይ ሳሙኤል ምዕራፍ 13። ሕጂ ሳሙኤል ንሳኦል እንታይ ኢልዎ? "ከይመጻኹ ከይትስውእ" ኢልዎ ምዕራፍ 10። በተን ሸውዓተ መዓልቲ፣ እተን ሸውዓተ መዓልቲ። "ከይመጻኹ ኣነ መጺአ ዝገብሮ ክነግረካ እየ፣ መስዋዕቲ ምስጋና ከቕርብ እየ" ኢልዎ እዩ ሳሙኤል። ኣብ ምዕራፍ 10 ቀዳማይ ሳሙኤል ምዕራፍ። ሕጂ ፍልስጤማውያን ከዓ መጺኦም፣ ኣሸጊሮሞ። ብዙሖም ከዓ ሃሚሞም ከምቲ ኣብ ባሕሪ ዘሎ ሑጻ እዩ ብዙሖም ከዓ። ቀሊል ከይመስለኩም። ዋይ ሳኦል እዚ ከምዚ ገይሩ ኢልና ሕጂ ንበልና፣ ግን እቲ ሲቹዌሽን ቀሊል ከም ዘይነበረ ማለት እዩ። እቲ ኩነታት ቀሊል ከም ዘይነበረ። ፍልስጤማውያን መጺኦም ክወርዎም፣ ክሕዝዎም፣ ክቐትልዎም ተቐሪቦም ከም ዝነበሩ ማለት እግዚኣብሔር ኣምላኽ ይመስገን። ኣብ መጨረሻ ዋላ እቲ ህዝቢ ምስኡ ዝነበረ ዮርዳኖስ ተሳጊሩ ከይዱ ደልዩ። ከይዱ ማለት እዩ። ደልዩ ጥራይ ዘይኮነስ ከይዱ። ተሳጊሩ ከይዱ። ብዙሕ፣ ብዙሕ ሰብ ተሳጊሩ ከይዱ ማለት እዩ። ሕጂ ዓቕሊ ጸቢብዎ ሳኦል ማለት እዩ። ሳኦል ዓቕሊ ጸቢብዎ። ሸውዓተ መዓልቲ እኮ ተጸቢዩ። ተጸቢዩ ሸውዓተ መዓልቲ ከምታ ሳሙኤል ዝበላ። ግን ናይ ሰዓታት ፍልልይ እዩ ገይሩ ኣብቲ ታሽሙ ማለት እዩ። በታ ሸውዓይቲ መዓልቲ ሳሙኤል መጺኡ። በታ ሸውዓይቲ መዓልቲ፣ ሸውዓተ መዓልቲ ተጸበይ ኢልዎ። ሳኦል ተጸቢዩ። ኣሱን ኣስካማን ዝብል ኣብታ ሽሙ። ከምዚ ናይ ደቂቕ እውን ክኾን ይኽእል እዩ። ተፍልልዮም ማለት እዩ። ሕጂ ፈሪሑ መስዋዕቲ ምስጋና ኣቕርቡለይ ኢሉ። ኣቕሪቦምሉ ማለት እዩ። ሸዓን ሸዓ ኸዓ ሳሙኤል መጺኡ። ምዕራፍ 10 ኸይና ነምሎ ተጸበ ኢልዎ እዩ። ተጸበ። ኣነ እትገብሮ ነገር ክሳብ ዝነገረካ እንታይ ትገብር? ተጸበ ኢልዎ። ግን ክጽበ ኣይከኣለን። ሕጂ ኣምላኽ ንንግስነት ናይ ሳኦል ንዘለኣለም ይሂቦ ነይሩ። ካብ ወለድኡ ከም ዝቕጽል ማለት እዩ፣ ከም ናይ ዳዊት ማለት እዩ። ሕጂ እታ ቃል ኣምላኽ ምንባብ መጀመርያ እሞ፣ ኮነ ድማ ምዕራፍ 13 ጥቕሲ 10፣ 11 ማለት እዩ። ኮነ ድማ ነቲ ዝሓርር መስዋዕቲ ዓሪጉ ምስ ፈጸመ፣ እንሆ ሳሙኤል መጸ፣ ሳኦል ከኣ ሰላም ክብሎ ኢሉ ክቕበሎ ወጸ። ረዩም። ኮነ ድማ ነቲ ዝሓርር መስዋዕቲ ኣዕሪጉ ምስ ፈጸመ፣ ኢሚዲየትሊ ማለት ከምዚ ምሻሎ፣ ሕጂ ናይ ሰዓታት እውን ኣይኮነ ኣይመስለኒ፣ ናይ ደቂቕ እውን ክኸውን ይኽእል እዩ። ሕጂ ኮነ ድማ ነቲ ዝሓርር መስዋዕቲ ዓሪጉ ምስ ፈጸመ፣ እንሆ ሳሙኤል መጸ። ከም እቲ ላዕሊ ከም ዝበልኩም ኣንተ ገዲፈ እየ እቲ ዝነገርኩም፣ እተን ቀንዲ፣ እተን ዝደለኽዎን መታን ከዛረብ ኢለ። ኮነ ነቲ ዝሓርር መስዋዕቲ ዓሪጉ ምስ ፈጸመ፣ እንሆ ሳሙኤል መጸ፣ ሳኦል ከኣ ሰላም ክብሎ ኢሉ ክቕበሎ ወጸ። ሳሙኤል ድማ፣ "እንታይ ግብሩ ገበርካ?" በሎ። ሳኦል ከኣ፣ "እቲ ህዝቢ ካባይ ፋሕ ከም ዝበለ፣ ንስኻ ድማ በተን እተመደባ መዓልታት ከም ዘይመጻእካ፣ ፍልስጤማውያን ኣብ ምክማሽ ከም ዝተኣከቡ ርኤኹ እሞ፣ ስለዚ ገና ኣብ ቅድሚ እግዚኣብሔር ከይጸለኹ ከለኹ፣ ፍልስጤማውያን ናባይ ናብ ጊልጋል ሕጂ ክወርዱ እዮም ኢለ ደፊረ።" ደፊረ ከኣ ኣለዎ። ይገርመኩምን? ደፊረ እውን ሓዊሱ ኣሎ። "ደፊረ ዝሓርር መስዋዕቲ ዓረግኩ" በለ። ሳሙኤል ድማ ንሳኦል በሎ፣ "ዓሺኻ፣ እቲ እግዚኣብሔር ኣምላኽካ ዝኣዘዘካ ትእዛዝ ኣይሓለኻን፣ እንተ ዘይኮነስ ሕጂ እግዚኣብሔር ንመንግስትኻ ኣብ እስራኤል ንሓዋሩ መጽንዓልካ ነይሩ። ሕጂ ግና እቲ እግዚኣብሔር ዝኣዘዘካ ኣይሓለኻን እሞ መንግስትኻ ኣይትቐውምን እያ። እግዚኣብሔር ከም ልቡ ዝበለ ሰብኣይ ደልዩስ ንዑ እግዚኣብሔር ኣብ ልዕሊ ህዝቡ ሹም ገበሮ።" ገና ከይቀውሞ ከሎ እኮ ንዳዊት። ገና ከይጠወ ግን እቲ መልእኽቲ ናይ እግዚኣብሔር ግን ኦረዲ መጺኡሉ ማለት እዩ። ሓሳብ እግዚኣብሔር፣ እግዚኣብሔር ኣምላኽ ይመስገን። ስለዚ ሳኦል እንታይ ገበረን? ክሳብ ሸውዓተ መዓልቲ ጸብዩ። ግን ናይ ሰዓታት ምናልባት ፍልልይ ግን ደፊረ እንታይ ኢልዎም እዚኣ? ደፊረ ነቲ መስዋዕቲ ፈጺመ እዩ። ግን ዓሽኻ ኢልዎ። ሳሙኤል ከዓ ዓሽኻ ኢልዎ። ክትጽበየ ነርካ ክሳብ መጨረሻ። ኣምላኽ እንተ ደኣ ኢሉ ኣይሕሱን። ተተዛሪብካ ይገብር እግዚኣብሔር። ክትጽበ ነይርካ ዓሽኻ። መንግስትኻስ እዚ ኩሉ ግዜ መንበረልካ ነይሩ። ሕጂ ግን ቀዩ። እንዶ እግዚኣብሔር ኣምላኽ ይመስገን። ሕጂ ከይገርመኩም ከዓ ናይ ሰብ ነገር ምዃኑ ከዓ ክልተ ዓመት ምስ ነገሰ እዩ ዝብለና። እታ መጀመርያ፣ ካብቲ መጀመርያ ከንቢብና ክነንብቦ ከለና እቲ ጽሑፍ፣ ሳኦል ክልተ ዓመት ምስ ነገሰ እዩ እዚ ኩነታት ኣጋጢሙ። 38 ዓመት ከዓ ካብ ፍቓድ ኣምላኽ ወጻኢ መሪሑ። ኣይገርመኩምን? 40 ዓመት ገዚኡ ሳኦል። እተን ክልተ ዓመት እየን መጀመርያ ንእግዚኣብሔር ከም ፍቓድ ኣምላኽ ዝመርሐለን ዓመታት። ንኣምላኽ ስለ ዘይተጸበዮ፣ ደፊሩ ንኣምላኽ መስዋዕት ስለ ዘካየደ፣ ቃል ኣምላኽ ስለ ዘይተኣዘዘ። ኣብ ምዕራፍ 15 እኮ ሰሱባሓት ነምፂ ኣሎ እዩ። ምዕራፍ 15 ተኸይና ተንብና እዩ። ኣምላኽ ግን ድሮ ንዕቆ ነይሩ። ወላ ንኣማሌቃውያን ክሳብ ዘለኣለም መርገም ማለት ከም ታሽሙ ገይርዎ ነይሩ። ካብ መጀመርያ ግን እንታይ ገይሩ? እግዚኣብሔር ኦረዲ ንዕቆ ነይሩ። ከም ልቡ ዝበለ ሰብኣይ እንታይ ገይሩ ኣሎ? ሓርዩ እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ 38 ዓመት ሳኦል ዝመርሐሉ ናይ ትቢት ዓመት እዩ ነይሩ። በቃ ናይ ቃንዛ፣ ናይ ስቓይ፣ ናይ ጭንቀት ዓመት። ፍጹም ካብ እግዚኣብሔር ፍቓድ ኣምላኽ ወጻኢ። መራሒ ኮይንካ እውን ከምኡ ልማት ኮይኑ። ኣብ ሰብኣይ እዚ ኩሉ ታልሽም ዘሎ፣ ሽግራት ዘሎ ማለት እዩ። የሱስ ክርስቶስ ጎይታን ኣምላኽን እዩ። ስለዚ ሳኦል ተቐንደ ጌጋኡ ንኣምላኽ ክሳብ መጨረሻ ዘይምእማን። እቲ ዘይምጽባይ እኮ ካብ ዘይምእማን እዩ ዝመጽእ። ዘይምጽባይ ካብ ዘይምእማን እዩ ዝመጽእ። እግዚኣብሔር ኣምላኽ ይመስገን። ስለዚ ንሳኦል ንኣምላኽ የተጸበዮ። ስለዚ የተጸበዮ ከዓ እግዚኣብሔር ከዓ ንንግስነቱ እንታይ ገይርዎ? ፈንፊንዎ። ወረዲ ከም ልቡ ዝበለ ሰብኣይ ከዓ ኣዳልዩ ማለት እግዚኣብሔር ኣምላኽ ይመስገን። ኣበይ ኢኻ ትጽበኸ? ኣበይ ኢኻ ትጽበ? ከምቲ ዓንተ ዝበልኩም ኣብ ትጽበየሉ ቦታ ኣሎ ማለት እዩ። ንትጽቢትካስ ኤግዛክትሊ ክፍጸመሉ ዝኽእል ቦታ ኣገዳሲ እዩ ማለት እዩ። ኦኬ። ኣብ ዕንባቆም ምዕራፍ 2 ብዛዕባ እቲ ክትዐይ ንሱ ካብ መጀመርያ እየ ዝም ዘለኹ፣ ምዕራፍ 2 ጥቕሲ 1 ክሳብ 3 ዘሎ። ብዛዕባ እቲ ክትዐይ ንሱ እንታይ ሕጂ ምዕራፍ 1 ከምዚ ዘይትገብር፣ ፍርዲ ዘይተውፅእ ኢሉ ይካታዕ እዩ። ብዕንባቆም ምስ ኣምላኽ ይካታዕ እዩ። ሕጂ ኣምላኽ ከዓ እንታይ ይብለሉ? ብዛዕባ እቲ ክትዐይ እንታይ ከም ዝዛረበን እንታይ ከም ዝምልሰሉን ተጠንቂቐ ክርእስ ኣብቲ መሐለዊ እየ ደው ክብል፣ ኣብ ልዕሊ ግንቢ እውን ክቐውም እየ። ኣብ ምንታይ ደው ክብል? ኣብ መሐለዊ እየ ደው ክብል እየ። ኣብቲ ግንቢ እውን እንታይ ገብር እየ? ክቐውም እየ። መታን እቲ ዝብለኒ ብትኽክል መታን ክሰምዕ። እግዚኣብሔር ድማ እቲ ራእይ ንምድብ ግዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን እዩ ኸዓ፣ ብርግጽ ክመጽእ ኣይክድንጉን ድማ እዩ እሞ፣ እንተ ደንጎየ እኳ ተጸበዮ። እንታይ ተገበረ እኳ ተጸበዮ? ዋላ ተደንጎየ ሲ ኣምላኽ እሙን ስለ ዝኾነ ተጸበዮ። ኣምላኽ ንቃሉ ስለ ዝገብሮ ተጸበዮ። ንዝበሎ ስለ ዝተገህሉ፣ እግዚኣብሔር ክገብሮ ስለ ዝተገህሉ ተጸበዮ ደኣ። ኩነታትካ ዋላ ዘይምቹ እንተኾነ ተጸበዮ ደኣ። ንእምነት ዝድግፍ ነገራት እኳ ዋላ እንተዘይሃለወ ተጸበዮ ደኣ። ዘቐንዝወካ ዋላ እንተኾነ ተጸበዮ ደኣ። ዝኽደቐካ ዋላ እንተኾነ ተጸበዮ ደኣ። ስለዚ ተጸበዮ። እዚ ኩሉ ሰብ ኣምፅኡ ማለት እዩ ሳኦል። ስለዚ እንታይ ገብሮ? ኣብ መሐለዊ፣ ዕንባቆም ከታ ይብሎ፣ ኣብቲ መሐለዊ እንታይ ኮይነ? ኣብቲ መሐለዊ ኮይነ፣ ኣብቲ ኣምላኽ ብትኽክል ክምልሰሉ ዝኽእል ቦታ ማለት እዩ። ኣብኡ ኮይነ ክጽበ ዘለኒ። ሓደ ሓደ ግዜ ኣብቲ ኣምላኽ ዘይህልወሉ ቦታ ኮይንና ጸሎተይ ዘይተመለሰ ክንብል ንኽእል ኢና። ጸሎትካ ክምለስ እንተ ደኣ ኮይኑ እውን ኣብቲ ክትህልወሉ ዝግበአካ ቦታ ክህሉ ኣሎ፣ ክትህሉ ኣለካ። ኣብቲ ቦታ፣ ኣብቲ ቤት ኣቦይ ክህሉ ዶ ይግበአኒ ኢሉ፣ ከምቲ ዓንተ ዝበልናዮ። ኣብ ቤት ኣቦይ ክህሉ፣ ኣብቲ ኣምላኽ ዝፈትዎ ቦታ፣ ኣምላኽ ዘኸብረሉ ቦታ። ስለዚ ኣብ መሐለዊ እንታይ ኮይነ? ክጽበ ኢሉ። ብዛዕባ ተኸታዒ። ኣብ ምዕራፍ 1 ተኸይድና ተምናይስ ብዙሕ እዩ ዝካታዕ ዕንባቆም ምስ ኣምላኽ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እንተ ደንጉየ እኳ ሲ እንታይ ገብሩ? ብርግጽ ክመጽእ ኣይክድንጉን። ብርግጽ እዩ። ሹር እዩ እግዚኣብሔር። ክመጽእ እዩ እግዚኣብሔር። ኣይክድንጉን ከኣ እዩ። ስለዚ፣ ብርግጽ ክመጽእ ኣይክድንጉን ድማ እዩ። እንተ ደንጉየ እኳ ተጸበዮ። ስለዚ ብጉያ ክንበብሲ ነቲ ራእይ ጸሓፎ ኣብ ሰሌዳታት ቅረጾ ኢሉ መለሰለይ። እዚ ዕንባቆም እንታይ እዩ ዝብለና ዘሎ? ኣብ መሐለውየይ ኮይነ ክጽበ እየ። ብዛዕባ እቲ ክታይ ዝምልሰለይ ኣምላኽ። ኣበይ ኮይነ? ኣበይ ኮይነ ክጽበ እየ? ኣብ መሐለውየይ። ኣብቲ ትኽክለኛ ቦታ ማለት እዩ። ኣብኡ ኮይነ ክጽበ። ኣብ ካልእ ኣይኮነ ክጽበ። እንታይ ደኣ? ኣብቲ ኣምላኽ ዝኸብረሉ ቦታ። ኢሳያስ ምዕራፍ 40 ጥቕሲ 27 እንታይ ይብለና መሲልኩም? ምዕራፍ 40። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤል ከ ከመይ ኢልካ ኢኻ? መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ከኣ ካብ ኣምላኽ ሓሊፉ እዩ ኢልካ ትዛረብ። እቲ ንወሰናት ምድሪ ዝፈጠረ እግዚኣብሔር ዘላለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕኻን ዶ ኸ ኢኻ? ንድኹም ሓይሊ ይህብ፣ ንስኑፍ ድማ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ እንታይ ይገብሩ? ሰንከልከል ኢሎም ይወድቁ። እቶም ንእግዚኣብሔር እንታይ ዝገብሩ? እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። መን እዮም እዚኦም? እቶም ንእግዚኣብሔር ዝጽበዩ። እግዚኣብሔር ኣምላኽ ይመስገን። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ስለዚ ንኣምላኽ እንተ ደኣ ትጸባበ ኮይንካ፣ እዚ ነገራት ኣብ ህይወትካ ይኸውን ይፍጸም ማለት እዩ። ብዙሕ ዓይነት ተጸባብያ እንድዩ ዘሎ፣ ከም ዝበልኩም፣ ኣብቲ ጉጉይ ኮይንካ፣ ብጉጉይ ኣረዳድኣ ምጽባይ፣ ኣብ ጉጉይ ቦታ ኮይንካ መጀመርያ ካብቲ ጉጉይ ኣረዳድኣ እንድዩ ዝጅምር። ምስክር ተኾንኩም፣ ኣብ 2000 ማለት እዩ፣ ኣብ ኡጋንዳ፣ ኣብ ኢየሱስ ክርስቶስ ክመጽእ ኢሎም ብጣዕሚ ናይ ብሓቂ ኣሚኑ ማለት እዩ። ዝክሮም እንተኾነ እዮም፣ ኣላልና። ሕጂ 500 ዝኾኑ ሰባት እዮም ዓጽዮምዎ ከዓ ተበሉ። ኣይመጸን የሱስ ክርስቶስ። የሱስ ክርስቶስ ኣይመጸን። ዕለት ቆጺሩ ኣይኮነን መጽእ ነገረከን። ኣቦ እኳ ብጀካ እታ መዓልቲ እዚኣ ሲ፣ ብጀካ ኣቦ ኸ ኣይመጽን። ወልድ ከማን ኣይፈልጦን። የሱስ ክርስቶስ ክመጽእ ኢሎም እንታይ ገይሮም? ተጸባብዮም። ኣይመጸን። ተጸበ በል ተበልካስ ተጸበ። መን ክመጽእ? ስለዚ ኩሎም ከዓ ሞይቶም ኣብኡ ዝነበሩ ማለት እዩ። ጀሆቫ ዊትነስ ማለት እዩ። ጀሆቫ ዊትነስ ማለት እዩ። ብ1914 ትዝክሮም፣ 1914 ማለት፣ ፈርስት ወርልድ ዋር ተጀመረሉ እዩ። ቀዳማይ ኲናት ዓለም ተጀመረሉ ዓመተ ምህረት እዩ። የሱስ ክርስቶስ ክመጽእ ኢሎም በቃ ሹር ኮይኑ ማለት እዩ። ኣይመጸን። ኣይመጸን። ስለዚ ብዙሕ ዓይነት ግጉይ ዝኾነ ኣጸባብያ እውን ኣሎ ማለት እዩ። ብፍላይ የሱስ ክርስቶስ ዝመጸሉ ሰዓት ኣይፍለጥን እዩ። እዚ ዕለት፣ እቲ ግዜ ኢኻ ክትግምቶ ትኽእል እምበር፣ ግዜ ክትግምት ትኽእል፣ ብቓል ኣምላኽ ማለት እዩ። በቲ ቃል ኣምላኽ ማች እንዳገበርካ ኣበየናይ ግዜ ከም ዘለኻ፣ ኣብቲ ክፉእ ግዜ፣ ኣብቲ ናይ መጨረሻ ግዜ ከም ዘለኻ መርሚርካ ብቃል ኣምላኽ ክትፈልጦ ትኽእል። ዕለትን ዓመተ ምህረትን እንታይ ትገብረልና? ኣይትፈልጦን ኢኻ። ክፍለጥ ኣይከኣልን እዩ። ቃል ኣምላኽ ኣይፍለጥ እንተ ደኣ ኢሉ፣ ሰረቓ ዝመጸላ ሰዓት እንተንፈልጥ ነርና ሲ እንታይ ምገበርና ነርና? ምናልባት ቫኬሽን ንኸይድ እንተ ኮይንና፣ እታ ቫኬሽን እንታይ ምገበርና ነርና? ካንስል ምገበርና ነርና። ሰራቂ ክመጽእ በዛ ዕለት እዚኣ ሰራቂ ክመጽእ ስለ ዝኾነ፣ ቫኬሽን እንታይ ገይረ ኣለኹ? ካንስል ገይረ ኣለኹ። ምጽኣት ጎይታ ከምኡ ክኸውን። እግዚኣብሔር ኣምላኽ ይመስገን። ዋላ እዞም ናይ ፈርዖን ንምሸለውቲ ናይ ቀደም ናይ ግብፃውያን ዝነበሩ ሕጂ፣ ድሕሪ ሞት ህይወት ኣሎ ኢሎም ይኣምኑ ስለ ዝነበሩ፣ ነቲ ሬሳ መታን ከይምሽምሽ ማለት እዩ ይገብሩ ነይሮም። ቀመም እንታይ ከም ስሙ ረሲዐ ኣለኹ፣ ይገብሩና። ከም ዘለዎ መታን ክጸንሕ ማለት እዩ። ግጉይ ኣጸባብያ ጽብኢ ምን ግጉይ ዝኾነ ኣጸባብያ ማለት እዩ። እዚ ሒዝናዮ ዘለና ስጋሲ እንታይ ክኸውን እዩ? እንቋዕ ከማን ኣይከደና ኣለ። መሸገረና ነይሩ። ኣይኮነን ድዩ? መሸገረና ነይሩ። ብዙሕ ጠለባት እናገበረ ማለት እዩ። ኣምላኽ ግን ከምቲ ክርስቶስ፣ ስጋ ክርስቶስ መሲልዎ ዘሎ፣ ብዘይ ሞት፣ ብዘይ ዓርቅ፣ በዚ ኩሉ ናይ ምድራዊ ነገራት ቃንዛ ድዩ፣ ኩሉ ነገር ምሽ ኣሎ ንስጋ ዘሸግር ዘብል ብሓድሽ ትንሳኤ እዩ። ብሓድሽ ስጋ ኢና ክንትስእ ማለት እዩ። ዋላ እቲ ዲስኣፒር ዝኾነ ነገር ማለት እዩ። ከምዚ ምሽ ኣሎ ዋላ ዝተመና ዋላ ኣራዊት ዝበልዖ ድዩ ገለ ዝብሲ፣ ንኣምላኽ እንታይ ይጨንቆ? ሓደ ግዜ ከምኡ ኩሎም ዘሎ፣ ዋይ ኣራዊት ዝበልዖ ከመይ ገይሩ ይትስእ ወይ ገለ ዘየለ ማለት። ሓመድ ስኳላ ሓንቲ ገለ ሽም ኮይኑ። ንኣምላኽ ይጨንቆ ኣሎ? ንሙት ህይወት ክህብ ዝኽእል ኣምላኽ እዚ ንኣምላኽ እንታይ ይጨንቆ? እግዚኣብሔር ኣምላኽ ይመስገን። ንኣምላኽ ይጨንቆን እዩ። እግዚኣብሔር ኣምላኽ ይመስገን። ዓለማት ዝፈጠረ እግዚኣብሔር እዚ ብቃሉ ዝፈጠረ ኣምላኽ፣ ካብ ዘይምህላው ናብ ምህላው ዘምፀ እግዚኣብሔር ንኣምላኽ እንታይ ይጨንቆ? ኣይጨንቆን እዩ። እግዚኣብሔር ኣምላኽ ይመስገን። ከም ዝበልኩም ከምቲ ዋላ እቲ ስምዖን ምዕራፍ 2 ዘሎ ሉቃስ፣ እቲ ምጽንናዕ እስራኤል ዝጽበ ማለት እዩ። ነቲ ቅቡእ ከይረኣየ ከም ዘይመውት እዚ ብመንፈስ ቅዱስ ተገሊጹሉ ነበር እዩ። ንመን ከም ዘይረኣየ ከም ዘይሞት? ነቲ ቅቡእ ክርስቶስ ከይረኣየ ከም ዘይመውት ብመንፈስ ቅዱስ ነበሮ ይብለና። ብመንፈስ ቅዱስ ከዓ ተገሊጹሉ። ብመንፈስ ቅዱስ ከዓ ናበይ ከይዱ? ናብ ቤት መቕደስ። ኣይገርመኩምን? መንፈስ ቅዱስ ነበሮ፣ መንፈስ ቅዱስ ተገሊጹሉ፣ መንፈስ ቅዱስ ከዓ ናብ ቤት መቕደስ ከይዱ። ነቲ ቅቡእ ከዓ ረኺብዎ። ቅኑዕ ዝኾነ ጸባብያ ማለት እዩ። እግዚኣብሔር ኣምላኽ ይመስገን። ኦልሬዲ ከም ዝቕበሎ፣ የሱስ ክርስቶስ ከም ዝሓቆፎ ሲ እንታይ ገሊጹ ነይሩ? መንፈስ ቅዱስ ገሊጹሉ ነይሩ እዩ። ተጸብዩ፣ እግዚኣብሔር ኣምላኽ ይመስገን። ካልእ፣ ናይ መወዳእታ ገጽና ክንከይድ ኢና። ክትጸባበ ከለኻ፣ እግዚኣብሔር ኣምላኽ ይመስገን፣ ከም ኣመንቲ ንክትጸባበ ዝድግፈካ ጸጋ ኣምላኽ እዩ። ንክትጸባበ ሲ መን እዩ ዝድግፈካ? ጸጋ ኣምላኽ እዩ ዝድግፈካ። ኣምላኽ ተጸበይ ጥራይ ኣይኮነ ኢሉካ። ንክትጸባበየሉ ዝህበካ ዓቕሚ ሂቡና ኣሎ እግዚኣብሔር ኣምላኽ። ንሱ ኸዓ ጸጋ ኣምላኽ። እስኪ ናብ ቲቶስ ምዕራፍ 2 እስኪ ንኺድ። ቲቶስ ምዕራፍ 2፣ ኩልና ንፈልጦ ማለት ብዙሕ ግዜ ንጠቕሶ ቃል ስለ ዝኾነ ካብ 11 ከንብቦ እየ ድሓን፣ ከመታን ዝያዳ ብሩህ ክኾነልና። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋና ናይቲ ዕዙዝ ኣምላኽን መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ እቲ ዕዙዝ ኣምላኽናን መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ግፍዕን ዓለማዊ ትምኒትን ክሒድና፣ ኣብዚ ዓለም እዚኣ ብጥንቃቐ ብጽድቅን ብኣምልኾን ክንነብር እንታይ ይገብረና ኣሎ? ይምህረና ኣሎ። መን? ጸጋ ኣምላኽ። እግዚኣብሔር ኣምላኽ ይመስገን። እቲ ጸጋ ኣምላኽ እዚ የሱስ ክርስቶስ ከም ዝመጽእ እውን ይድግፈና እዩ። ዓለማዊ ትምኒትን እናኸሓድና፣ ክፍኣት ዘበለ እናኸሓድና፣ ምጽኣት ክርስቶስ ከዓ እናተጸባበና፣ መታን ክንጸባበ ከዓ ዓቕሚ ዝህበና፣ ጉልበት ዝህበና፣ ተስፋ ዝህበና ጸጋ ኣምላኽ። ማለት ጸጋ ኣምላኽ ዘይብልካ ከቢድ እዩ ክትጽበ። እግዚኣብሔር ኣምላኽ ይመስገን። ስለዚ ክንጸባበ ከለና ከዓ ትዕግስቲ የድልየና እዩ ማለት እዩ። ትጽቢት ብዘይ ትዕግስቲ ትርጉም የብሉን። ትርጉም የብላን ወላ ሓንቲ። ነታ ትጽቢት ሲ ትዕግስቲ ተዘየብላ፣ that's meaningless። ትርጉም የብሉን። ትዕግስቲ ክትላመድ ከዓ ፈተናታት ክህሉ ኣሎ ማለት እዩ። ኣይኮነን ድዩ? ፈተናታት ክትህሉ ትዕግስቲ ክትላመድ ማለት እዩ። ብሓንቲ መዓልቲ I receive ኢልካ ትረኽባ ኣይኮነትን። ዘሊልካ ቆብ ተብል ኣይኮነን። ዘይምቹእ ኩነታት ኣብ ዙርያኻ ክህሉ ኣሎ ማለት እዩ። ትዕግስቲ ሽዑ ምጽባይ። እግዚኣብሔር ኣምላኽ ሽዑ ምስ ተጸበኻ ከዓኒ እቲ ዝግባእ ዝተባሃለካ ነገር ከዓ ትረኽቦ። ዝተዋሃበካ፣ እቲ ኣምላኽ ዝተነገረልካ፣ ፕሮሚስ ዝሃበካ ነገር ከዓኒ ትነግሮ፣ ተብሎ ማለት። እግዚኣብሔር ኣምላኽ ይመስገን። ስለዚ ጥቕልል ብዝበለ ሓሳብ፣ ምጽባይ ንህይወትና እዩ ዝሰርሕ። ምጽባይ እንታይ እዩ? ንህይወትና ዝሰርሕ እዩ። እግዚኣብሔር ኣምላኽ ይመስገን። ክንጻበ ከለና ከዓ ብጸጋ ኣምላኽ ኢና ንጻበ። ኩሉ ነገርና መንፈሳዊ ህይወት ጥራና ዘይኮነሲ ማሕበራዊ ህይወትና ኩሉ ነገር እንታይ እዩ? ምጽብባይ እዩ። ምጽኣት ጎይታ ብዓብዩ እንታይ እዩ? ምጽብባይ እዩ። ኣይኮነን ድዩ? ኔክስት ይር ንብለላ ኣይኮነትን። ብድሕሪኣ ዘላ ንብለላ ኣይኮነትን። ኣይኮነን። ኣምላኽ ይፈልጣ ንዓ። ብተስፋ ግን ንሕና ንጽበ። እግዚኣብሔር ኣምላኽ ይመስገን። ኣምላኽ ከምኡ ይግበሮ እግዚኣብሔር። ዝያዳ ማለት ሲ ነቲ ትጽቢትና፣ ማለት ኣብ መንጎ መታን ከይኩለፍ እግዚኣብሔር ሓይሊ ይሃበና። እግዚኣብሔር ጉልበት ይሃበና። እግዚኣብሔር ጸጋ ይሃበና። እግዚኣብሔር ኣምላኽ ይመስገን። ብዙሓት እኮ ነቲ ትጽቢት ገዲፎም ንዓለም ተመስጎ ብዙሓት እዮም። ትጽቢት ዘይምእማን እዩ። ማለት ዘይምጽባይ ዘይምእማን ማለት እዩ። እንተ ደኣ ዘይተጸቢኻስ እንታይ ትገብር ዘለኻ? ኣይትኣምንን ዘለኻ ማለት እዩ። እግዚኣብሔር ኣምላኽ ይመስገን። ስለዚ፣ ከምቲ፣ ንኣምላኽ ኣይትቐድሞ፣ ኣብቲ መሐለዊኻ ኮይንካ ትጽበ። ንስራሕ ኣምላኽ ኣይትቐድም፣ ኣብቲ ኣምላኽ ዝበለካ ኮይንካ ትጽበ። ኣብቲ ናይ እግዚኣብሔር ትኽክለኛ ዝኾነ ቦታ፣ ከምቲ ዕንባቆም ማለት እዩ። ብዙሕ ክትዕ ዶ ክህልወና ይኽእል እዩ? ብዙሕ ሕቶታት ዶ ክህልወና ይኽእል? ብዙሕ ጠለባት ዶ ክህልወና ይኽእል ንእግዚኣብሔር? ግን ኣብቲ ቦታና ኮይንና ንጸበ። ኣብቲ መሐለዊና ኮይንና ንጸበ። እግዚኣብሔር ኣምላኽ ይመስገን። ኣምላኽ ካብ ግዜኡ ገብሮ እዩ። ሰብ ቃሉ እሙን እዩ። እግዚኣብሔር ኣምላኽ ይመስገን። ንጸሊ። ሃሌሉያ ኢየሱስ። እግዚኣብሔር፣ ሎሚ እግዚኣብሔር ከይንቐድመካ ንኹሉ ግዜ ንዓኻ ክንጸባበ ብሽም የሱስ ክርስቶስ ስም ሎሚ መንፈስካ ክረድአና፣ ሎሚ ሓይልኻ ክትበና እግዚኣብሔር፣ ጸጋኻ ክድግፈና በኢየሱስ ክርስቶስ ስም እግዚኣብሔር ሆይ እጽሊ ኣለኹ። ጎይታይን ኣምላኸይን፣ ኣታ እሙን ኣምላኽ፣ ኣታ ትገብር ኣምላኽ፣ ኣምላኽ ከይሕሱ ሰብ ኣይኮነን፣ ከይጠዓስካ ወዲ ሰብ ኣይኮነን። ንሱ ንዝበሎስ ኣይገብረሉ፣ ንሱ ዝተዛረቦስ ኣይፍጽሞን ዶ ተባሂሉ ከም ተጻሕፈ እግዚኣብሔር ብጎይታ ብየሱስ ክርስቶስ ስም ዝበልካና ቃል ኣሚንና፣ ዝተዛረብካና ቃል ኣሚንና እግዚኣብሔር፣ ዝሃብካና ተስፋ ኣሚንና እግዚኣብሔር፣ ኔው ነጀው ከይበልና ከይተደፋእና እግዚኣብሔር፣ ኣብቲ ክንህልወሉ ዝግባእ ቦታ፣ ኣብቲ ንስኻ ትፈትዎ ቦታ እግዚኣብሔር ኮይንና ክንጸባበ ብሽም የሱስ ክርስቶስ ስም ክትረድአና ይጽሊ ኣለኹ። እግዚኣብሔር፣ ሎሚ ትጽቢትና ዝጠፍአ ድማ ምጽኣት ጎይታ ውሽጥና ዘየለ ወይ ዝደኸመ ብኢየሱስ ክርስቶስ ስም እግዚኣብሔር ሆይ ብእምነት ክትመልአና ይጽሊ ኣለኹ። ምጽኣት ጎይታ ዘጸባበ መንፈስ ውሽጥና እግዚኣብሔር ጎይታ ሰራዊት ሆይ ብሽም የሱስ ክርስቶስ ስም ክድህስሶ ይጽሊ ኣለኹ። እግዚኣብሔር ሆይ ጎይታይን ኣምላኸይን ብብዙሕ ተስፋ ምቑራጽ እግዚኣብሔር ተጸብየ ግን ኣይኮነለይን። ዝተቐየረ ነገር የለን። ዝኾነ ነገርስ ወላ ሓንቲ ነገር የለን ዝበለት ነብሲ እግዚኣብሔር ሆይ በኢየሱስ ክርስቶስ ስም ተስፋ ክልምልም ይጽሊ ኣለኹ። ተስፋ ኣብ ኢየሱስ ክርስቶስ ስም ክልምልም ይጽሊ ኣለኹ። እምነታ ኣብ ኢየሱስ ክርስቶስ ስም ክምለስ ይጽሊ ኣለኹ። ጎይታይን ኣምላኸይን ብጎይታ ብኢየሱስ ክርስቶስ ስም መድሓኒና እግዚኣብሔር ንዓኻ ክንጸባበ ኣባኻ ዘሎ ትጽቢት እግዚኣብሔር ፍረ ዘለዎ ትጽቢት እዩ። ዓስቢ ዘለዎ ትጽቢት እዩ። ኣኽሊል ዘለዎ ትጽቢት እግዚኣብሔር ሆይ ብሽም የሱስ ክርስቶስ ስም እግዚኣብሔር ጎይታይን ኣምላኸይን ኩሉ ግዜ መዓልቲ መዓልቲ እግዚኣብሔር ንተስፋኻ ክንጸባበ፣ እግዚኣብሔር ንምጽኣትካ ክንጸባበ። ኦ የሱስ ክርስቶስ መራናታ ንዓ ዝብል መንፈስ ውሽጥና ኩሉ ግዜ ክህሉ እግዚኣብሔር ንዓኻ ብዘይ ምጽብባይ እግዚኣብሔር ናብ ዓለም እግዚኣብሔር ናብ ካልእ ነገር ከይንማዕዱ ንዓኻ ጥራይ ክንጥምት ናብኡ ዝጥምቱ የንጸባርቑ ገጾም ከኣ ኣይሓፍርን ተባሂሉ ከም ተጻሕፈ እግዚኣብሔር ናባኻ ዝጥምት ሓፊሩ ኣይፈልጥን። ገጹ ኸኣ እምበዛ ደኣ እኳ እግዚኣብሔር ገጹ ከም ሙሴ የንጸባርቕ። ብጎይታ ብየሱስ ክርስቶስ ስም ናባኻ ክንጥምት ርድአና። እግዚኣብሔር ትጽቢትና ብምሉእ ክትመልስ ትኽእል ኣምላኽ። ንትጽቢትና እግዚኣብሔር ሆይ ምሉእነት ትገብር ኣምላኽ ኣለኻና እሞ እግዚኣብሔር ንዓኻ ኣሚንና ክንነብር እግዚኣብሔር ሆይ መንፈስካ ክድግፈና ይጽሊ ኣለኹ። በኢየሱስ ክርስቶስ ስም እግዚኣብሔር ሆይ ሎሚ እግዚኣብሔር ብተስፋ ክትመልአና፣ ብእምነት ክትመልአና እግዚኣብሔር ሆይ በኢየሱስ ክርስቶስ ስም ይጽሊ ኣለኹ። ኦ ኢየሱስ። ሕቶይ ተመሊሱ ክርኢ እምነት ኣሎኒ። ዝለመንኮ እምበር ክሰምዓኒ፣ ክሰምዓኒ፣ ክሰምዓኒ። ኣሃሃይ ሕቶይ ክትምልሶ፣ ኣሃሃይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። ኣሃሃይ ሕቶይ ክትምልሶ፣ ኣሃሃይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። እቲ ዘልየኒ ኩሉ ብምዱብ ግዜ እዩ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። እቲ ዘልየኒ ኩሉ ብምዱብ ግዜ እዩ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኣሃሃይ ሕቶይ ክትምልሶ፣ ኣሃሃይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። ኣሃሃይ ሕቶይ ክትምልሶ፣ ኣሃሃ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። እቲ ዘልየኒ ኩሉ ብምዱብ ግዜ እዩ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኣሃሃይ ሕቶይ ክትምልሶ፣ ኣሃሃይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። ኣሃሃይ ትጽቢተይ ክትምልሶ፣ ኣሃሃይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። እቲ ዘልየኒ፣ እቲ ዘልየኒ ኩሉ ብምዱብ ግዜ እዩ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኣይ ትጽቢተይ ክትምልሶ፣ ኣይ ውሽጠይ ሓጎስ ክትመልኦ፣ ውሽጠይ ሓጎስ ክትመልኦ። እቲ ዘልየኒ ኩሉ ብምዱብ ግዜ እዩ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኦ ኢየሱስ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ ዘይመንዎ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይጸግቦ ስም ኢየሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም ኢየሱስ ኢለ ተጸዋዕክዎ። ፈጺመ ዘይመንዎ፣ ፈጺመ ኣብታ ክንደይ ዝብል ስም እዩ ዘሎካ፣ ኣየ ክንደይ ዝብል ስም እዩ ዘሎካ፣ ኣታ ክንደይ ዝማርኽ ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ ዝማርኽ ስም እዩ ዘሎካ፣ ኣየ ክንደይ ዘስተንክር ስም እዩ ዘሎካ፣ ኣታ ክንደይ ዝማርኽ ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይምኖ ጸዊዕካዮ ደጋጊምካ። ፍጹም ዘይምኖ ጸዊዕካዮ ደጋጊምካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ እብለካ። ሃሌሉያ። ካብ ኣፍና ኣይንፈልዮን ስምካ። ትርጉም ናይ ምድሓንናስ ብስምካ ምእማን እዩ። እግዚኣብሔር ስምካ ኣብ ልዕሊ ኩሉ፣ ኣብ ትሕቲ ምድሪ፣ ኣብ ልዕሊ ምድሪ፣ ኣብ ልዕሊ ኩሉ ስም ኣስማት ልዕል ዝበለ ስም ወዲ ኣምላኽ የሱስ ክርስቶስ። ሕጂ እውን ኣይንፈልዮን ካብ ኣፍና እግዚኣብሔር። ሕጂ እውን ኣይንፈልዮን። ስምካ ሓይሊ ኣለዎ እግዚኣብሔር። ስምካ ምድሓን ኣለዎ እግዚኣብሔር። ስምካ ምንጋፍ ኣለዎ እግዚኣብሔር። እግዚኣብሔር ስምካ ሒዝና ክንጸባበ እግዚኣብሔር የሱስ። ንስምካ ሒዝና ኩሉ ግዜ ንምጽኣትካ ንጸባበ ብየሱስ ክርስቶስ ስም ጸጋ ኣብዝሐልና። መንፈስካ እግዚኣብሔር ይዳህሰሰና እግዚኣብሔር። ዝጸልመተና ብየሱስ ክርስቶስ ስም ይምራሕ። ሕማም ንሓምም እግዚኣብሔር ሰባት ብየሱስ ክርስቶስ ስም ፈውሲ ይኹን። በኢየሱስ ክርስቶስ እምነቱ ዝማህመነ ድማ እግዚኣብሔር እምነቱ ይመለስ። ተስፋኡ ዝወደቐ ተስፋኡ ይመለስ። ብጎይታ ብየሱስ ክርስቶስ ስም ሎሚ እግዚኣብሔር ተጸብየ ነገር ግን ኣይረኸብኩን ዝበለ እግዚኣብሔር ክሳዕ መወዳእታ፣ ክሳዕ መጨረሻ፣ ክሳዕ እቲ ኣምላኽ ዝበሎ ኣብ ቦታኡ ኮይኑ ክጽበ ብየሱስ ክርስቶስ ስም ይጽሊ ኣለኹ። ጎይታይን ኣምላኸይን ንዓኻ ብዘይ ምጽባይ ብዙሕ ዝተጋገናይ ድማ እግዚኣብሔር ብየሱስ ክርስቶስ ምሕረት ክትገብረና ይጽሊ ኣለኹ። ንሕና ንፈልጥ ኢልና ኢና ንቓልካ ንጎኒ ገዲፍና ንዓኻ ከይሓተትና ብፍቓድ ገዛእ ርእስና ብፍቓድ ርእስና ስጋ ዝገበርናዮ ድማ ምሕረት ክትገብረና ይጽሊ ኣለኹ። ኩሉ ግዜ ክንሓስብ ከለናስ ንዓኻ ክነቐድም እግዚኣብሔር ንዓኻ ክንሓትት ብየሱስ ክርስቶስ ስም ክትድግፈና ይጽሊ ኣለኹ። ስለ ኣሕዋተይ የመስግነካ። ስለቶም ናብዚ ክመጹ ዝግብኦም ግን ዘይመጹ ኣብ ዘለዎ እግዚኣብሔር መንፈስካ ይዳህሰሶም። ካብ ክፉእ ኩሉ ድማ ሰውሮም። እግዚኣብሔር መዓልትና ባርኽ፣ ምሸትና ባርኽ። ብየሱስ ክርስቶስ ስም ኣሜን። ተባረኹ።